ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብጃካ በል ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ? ወለስ ጆርጅ ነምበር 1፣ ሮቤል ማና ግራንደ ነምበር 2። ድምፂ እልልታ። ስተቤነ ሮቤል፣ ስተቤነ፣ ስተቤነ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባናና ጽለት። ባቤነ ከሪስማ፣ ባቤነ። ፍጹም ሕድራይ። ኢሳቅ ኣብርሃ። ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ጸረካዮም ድሮ፣ ኩሉ ብኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ፣ ይከኣሎ። ኣብ መጋቢት ወጻእታ መዝገብ፣ ንቁልጡም መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ከደብ ዘበዘብ፣ ይከኣሎ ከደብ ዘበዘብ፣ ሓመድ ድቤ ናደው ንኸርክብ፣ ይከኣሎ። ሓመድ ድቤ ናደው ንኸርክብ፣ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩል በለን መሬት ምስ ተኸባ። ተኸብኪበን ናብ ቆጋይ ዓለባ፣ እንዳተቐበለን ከም ዛሬባ። ይከኣሎ፣ ይከኣሎ፣ ጅግና ይከኣሎ፣ ይከኣሎ። ጓል ጊላይ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ኢልካ ዶ ናንታ። ኣብ ዓበትና ናብ ባሕሰም ሰዓታ፣ ኣብ ዓበትና ናብ ባሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ ስሒብካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾም ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ጸሓይ፣ መሲዎም ዶ ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ከምዚ ሕጂ ደልዩ በጻሓይ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ እንሆ ሊዑ ፋና። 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 ሕራይ፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኣብዚ ዓለምና ህዝብና ህዝቢ ኤርትራ እዩ። ስለዚ ከመይ ኣለኹም? ከመይ ቀኒኹም? ያለንቀነ ምኽንያቱ ቁሩብ ናይ ስራሕ ምትዕንቓፍ ተገይሩ ስለ ዝቐነየ ኣይጠዓመንን ማለት ምስቲ ግዜ። ስለዚ ሓደ ቁሩብ መዓልቲ ኣይኣተኹን ቀንየ። ብዙሓት በዛ ኣጋጣሚ ኸዓ ኣብ ውሽጢ እንተኾንካ፣ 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 ደሓን ዶ መሬት፣ ደሓን ዶ መሬት፣ መቸም ከመይ ኣለኻ ኣይትበሎ፣ ደሓን ዲኻ ኣይትበሎ፣ ኣብ ገጹ ረኣዮ እዩ። ስለዚ ኣብ ገጸይ ሪኢኹም ኩሉ ምሉእ ከም ዝኾነስ እኹል እዩ። ስለዚ ኣዝየ የመስግነኩም፣ እቶም ደሃየይ ዝፈለጥኩም። ናይ ስራሕ ጻዕቂ ተዘይኮይኑ ካብ 100 150 ኩሉ ኼር እዩ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ንሎሚ ምሸት ዝበልናዮ ጥራሕ ዘይኮነ፣ ዋላ ጽባሕ እውን ክቕጽል ይኽእል ይኸውን። ኣላሁ ኣዕለም፣ መን ይፈልጦ፣ እንተወዲእናዮ ጽቡቕ። ግን ነዛ ርእሲ እዚኣ ቅድሚ ሕጂ እውን ክትፈልጥዋ ትኾኑ ኢኹም። ሓደ ነገር እንድሕር ሰሪሕካ ተፈሪሱሲ እንታይ ኢኻ ትገብሮ? መሊስካ ኢኻ ትጽግኖ። ስለዚ ናይ ሎሚ ምሸት ኣርእስትና ከምዚ ትርእይዋ ዘለኹም ዝራብዕ ኣይጥለል። ዝራብዕ ኣይጥለል፣ ጎበዝ ኣይማህለል ዝብልዎ ምስላ ኣሎ። ኣብዚ መራኸቢ ብዙሃን ናይ ኤሪትራውያን፣ ናይ ካልእ እኳ ክንደይ ኣየገድሰናን እዩ፣ በብቋንቋና ስለ ዝኾነ። እንታይ እዩ ዘሎ ምስለኩም? እዚ ዕዳጋ ናይ ለንቀነሲ ዝራብዕ ኣይጥለል፣ ጎበዝ ኣይማህለል ዘብል እዩ። እዚ ዘመን እዚ ኣነ እንታይ ዓይነት ዘመን እዩ እንድሕር ኢልና፣ ሕጂ ልክዕ ከምዚ ዓይነት ስም ኢኻ ትቦ ነዚ ዘለናዮ ሰሙናት ወይ ነዚ ዘለናዮ ሓባ ስሚ፣ እንኳዕ ደሓን መጻኺ። ስለዚ ናይ ሎሚ ምሸት ኣርእስትና ዝራብዕ ኣይጥለል፣ ጎበዝ ኣይመሃለል ኣብ ዝብል ካብዚ መራኸቢ ብዙሃን ገለ ቆፕ ደበልክዎ ናይ ለንቀነ ዘሎ ሃዋሁ ናይዚ ማስ ሜድያ ካብኡ እዩ እቲ ርእስትና ወፂኡ ዘሎ። እዚ ክንብል ከለኹ ወይ እንታይ ማለት እዩ? ወይ እዚ ክንብል ከለና እንታይ ማለት እዩ? ኣብዚ ኣተኪርኩም ሃይ ክትብሉኒ ትኽእሉ ኢኹም፣ ዕድል ክበኩም እኽእል እየ። እንድሕር ሃይ ዘይበልኩምኒ ግን ኣብኡ ከለኹ ዳይሬክቲ ኣብታ ኣርእስቲ ክጅምር እየ፣ መታን ነቲ ግዜ ክንጥቀመሉ፣ ግዜና ወርቂ መታን ክኸውን። ስለዚ ብሓበራ እቶም ሕጂ ትመጹ ዘለኹም ኩልኹም ካብ ኤ ስጋዕ ዜድ፣ ካብ ራስ ቄሳር ክሳብ ራስ ዲመራ ኩልኹም ሰላም ደቂ ሓደ ስድራ። እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምዚ ዝብለኩም ዘለኹ እንተሎ ዕድል ክህበኩም እየ፣ እንተዘየለኹም ግን ኣብኡ ከለኹ ክቕጽል እየ ማለት እዩ። ኦኬ። ራይ ደሓን ምናልባት ሃይ ድበለ እኳ የለን። እቲ ርእስቲ ኸዓ ናይ በይነይ ዝኸውን ነዚ ክገልጾ ዝኽእል ዶ ሰብ ኣሎ ኢልኩሞ ኢኹም። ናይ ለንቀነ ዘሎ ሃዋህው ብፍላይ ክገልጾ ዝኽእል የለን። እምበኣር ናይ ሎሚ ምሸት ኣርእስትና ዝራብዕ ኣይጥለል ጎበዝ ኣይማህለል ኣብ ዝብል ኣርእስትና ነዚ ህልው ኩነታት ኣብዚ ማስ ሜድያ ዘሎ ብሓበራ እዞም ደቂ ሓደ ስድራ ኤሪትራውያን ዝኾንና ዝገልጽ እዩ። ዝራብዕ ኣይጥለል። ዝራብዕ ከምዚ ትፈልጥዎ ናይ 3 ዓመት ይኹን ናይ 4 ዓመት ይኹን 40 ይኹን ምስኪንኪን እንተኢሉሲ የሎን፣ ሓሚሙ ኣሎ ማለት እዩ። ጀነን ጀነን እንተኢሉ ወይ ስቕ ኢልካ ምጻእ ኣቢልካ ዝኾነ ሰብ መገዲ ሒዙ እንድሕር ድሌት ዝገብሮ ኮይኑ ኣይጠዓየን። ዝራብዕ ዝራብዕ እዩ። ምኽንያቱ ደረቱ ከምዚ ትፈልጥዎ ኣብ ሓይሉ ስለ ዝምርኮስ ማለት እዩ። ጎበዝ ኣይመሃለል ዝብልከ ጎበዝ ከ እንታይ ይገብር? ምስኪንኪን እንድሕር ኢሉ ጎበዝ ከምዚ ከማኸማ ሓዊ ሓዊ ድጨኑ እሞ ከዓ ብፍላይ ኤሪትራዊ እንድሕር ሪእኻዮ እንታይ ኻ እኳ ኣታ እዚ ዘመን ናበይ ገጹ እዩ ኻ ዝኸይድ ዘሎ ኢኻ ትብል። እዛ ኣበሃላይ እንታይ ይመስለኩም? ኣብዚ ማስ ሜድያ ለንቀነ ምናልባት ሓደ ህዝባዊ ግንባር ኢና፣ ንህዝባዊ ግንባር ከዓ በፍጹም ኣይንፈልጦን ኢና ዝዓይነቱ እዩ። ምኽንያቱ እንታይ እዩ? ንህዝባዊ ግንባር ዝፈልጥዎስ ህዝባዊ ግንባር መን ምዃኑ ክሳብ ሕጂ ፍጹም ዘይፈልጥዎ ሰባት ኣለዉ። ኣለና ኸዓ ንበሎ ደሓን ኢንጀነራል ንኹላህና ስለ ዝኾነ። ትግርኛ ንዛረብ ኢና ብሉ። ትግርኛ ግን እንታይ ምዃኑ ክሳብ ሕጂ ዘየንብብዎ ኸዓ ኣሎ። ሕጂ ኩሉ ግዜ ኣነ ኣደይ ትግርኛ እያ፣ ብትግርኛ ኸዓ ተማሂረ፣ ካብ ሃመማ ሓኸለ ከውፅእ ክኽእል ኣለኒ። ዘየሎ ክፅሕፍ የብለይ፣ ዘየሎ ኸዓ ፉፍ ክብል የብለይ ማለት እዩ። ሓደ እቲ ኣብዚ ማስ ሜድያ ንሕና ኤሪትራውያን ኢና፣ ውላድ ህዝባዊ ግንባር ኢና። ህዝባዊ ግንባር ማለት ህዝባዊ ግንባር ንዲሞክራስን ፍትሕን መንግስቲ ኤሪትራ እዩ። መንግስቲ ኤሪትራ ኲናት ኣዊጁ ድዩ? ምስ መን ኢኸ ኲናት ኣዊጁ? ምኽንያቱ ምስ መን ኢኸ ኲናት ኣዊጁ? ካበይ ኢኸ መፂኡ እዚ ትግርኛ ትዛረብዎ ዘለኹም፣ ትፅሕፍዎ፣ ትሕንጥጥዎ ዘለኹም? እሞ እቶም ትግርኛ ትኽእሉ፣ እቶም ትግርኛ ትፈልጡ ስጋብ ሕጂ ዘይትፈልጥዎ ምዃኑ ማለት እዩ። ዝፈልጥ ክጋገ እኮ እቲ ዝኸበደ እዩ ኣብ ዓለም። ዘይፈልጥ ከ እንታይ ይኸውን? ሞይቱ ኣሎ ማለት እዩ። እቶም ትግርኛ ትፈልጡ፣ እቶም ንሕና ቁሩብ ዓይኒ ነንቁሕ ኢና ዝበልኩም፣ ሓደ እቲ ትጽሕፍዎ፣ ንሕና ህዝባዊ ግንባር ኢና እንድሕር ክንብል ኮይንና፣ ኣብ ጽፍሒ ላዕሊ ዘለኻ ኹን፣ ብዕድመ ላዕሊ ዘለኻ ኹን፣ ብደረጃ ትምህርቲ ላዕሊ ዘለኻ ኹን፣ መጀመርያ ኣነ ውላድ ህዝባዊ ግንባር እየ ወይ ኣባል ህዝባዊ ግንባር እየ እንድሕር ትብል ኮንካ፣ ህዝባዊ ግንባር መን ምዃኑ ግን ኣይትፈልጥን ኢኻ ብፍጹም። ህዝባዊ ግንባር ኣይኮነን ዶ ኲናት ክጅምር፣ ኲናት ጀሚረ ክብል በፍጹም ናይ ኲናት ኣንፈት እውን ኣይረኣና። ካበይ ኢኹም ኣምጺኹሞ እዚ ቃላት ኣብዚ ፌስቡክ መወዓውዒ ናይ ማሕበር ለማኖ ትግራይ ኮይንኩም ዘለኹም? እቶም ጸሓፍትን ፈረሳውያንን ዓበይቲ ወይ ፈላጣት ኢና ትብሉ እየ ዝብል ሕጂ። እቶም ዘይንፈልጥ ስድሓን። እቶም ጸሓፍትን ፈረሳውያን ትብሉ ህዝባዊ ግንባር ኣይኮይኑን ዶ ንዓና ኣነን ንስኹምን ከምዚ ኸማይ ጠርቋሽ ኣብ ድሕሸና ሰፊርና፣ ሃገር ቃልቃል እንዳበለት ራሕሪሕና መጺና፣ ሃገር ህነጹኒ እንዳበለት ራሕሪሕና መጺና፣ ሃገር ንዑ ተቐበሉኒ ኢላ ኣምሂራ ደሞዛ ከይከፈልናያ ዝመጻና ኣብ ድሕሸና ሳሎን ኮይናስ እቶም ኣብቲ ውሽጢ ናታ ዘለዉ ኣይፈልጥዎን እዮም ህዝባዊ ግንባር መዓስ ኲናት ከም ዝጅምር እንታይ ከም ዝገብር። ኣብዚ ማስ ሜድያ ግን መን እዩ ከምኡ ኢሉ ክዛረብ ትጽበዮ? ማሕበር ለማኖ ትግራይ። ካብ ናይ ማሕበር ለማኖ ትግራይ ሜድያ ናትና ደበዝሕ ስናቶም ናትና ይበዝሕ። ንምንታይ እዩ ግን ዝበዝሕ እንተልኩም ንወያነ ዝሕግዝ። ንወያነ ዝሕግዝ ማስ ሜድያ እምበር ንመንግስቲ ኤርትራ ወይ ንህዝቢ ኤርትራ ዝሕግዝ ዋላ እቶም ዓበይቲ እየ ዝብለኩም፣ ዋላ እቶም ተጋዲልና ትብለኩም፣ ዋላ ብትምህርቲ ደረጃ ንቑሓት ኢና ዝብሉ እየ ዝብለኩም ዘለኹ። መንግስቲ ኤርትራ ኲናት ክጅምር እየ ኢሉ ማስ ሜድያ ኣይወፀ፣ ኣዘዝቲ ጀነራላት ኣይሰደደ፣ ታንክታት ኣየፀግዐ፣ ሓይልታት ኣይወደበ። ካበይ ኢኹም ኣምፂኹሞ? ሕጂ ኸ መን እዩ ክኸፍሎ? ሕጂ ኸ ወዲ መን እዩ ክኽፈል? ዋ፣ መን እዩ ክኽፈል ኢሉኩም? እንተ ዝኸውን ነይሩ ኸ? ከምዚ ራብዕ ክትጠሉ፣ ከም ጎበዝ ክትምህለሉ እንተ ዝኸውን ከ? ኣብ ፌስቡክ ኮንኩም ትበኽዩ? ወዲ መን እዩ ክሞተልና ሕጂ ኸ? ወዲ መን እዩ ክመውት ከ? ገሊኹም ከዓ ሓዞ ክሳዱ ቁረጾ በሎ። ኣበይ ኮንካ ኢኻ? ንመን ኢልካ? ምን ካበይ ተምጺኻ እዚ ዘረባ እዚ? ካበይ ኢኹም ኣምጺኹሞ? ዕንቁሮብ እኮ ዓቕማ እያ ማይ ትሰቲ። ልዕሊ ዓቕማ ንሓርማዝ ክተርክብ እንተሰትያስ ከም ትትኮስ ኩላህና ንፈልጦ ኢና። ምናልባት ወያነ ወይ ከዓ እዞም መጋበርያ ወያነ ልኡኻት ናይ ማሕበር ለማኖ ትግራይ ዝዛረቦ ዘሎ ከም በዓል ወዲ ቺረስ ማለት እዩ። እንታይ እዮም ዝገብሩ ዘለዉ? ሕጂ ክመጽእ እዩ፣ ኣዲስ ኣበባ ሰብ ምቕታል ክመጽእ እዩ፣ ንትግራይ ገጽኩም ክትሃድሙ ኣለኩም። ምኽንያቱ ህዝቢ ትግራይ ብዘይ ብኣኹም ኣይኮነሉን እዩ፣ ንሕና ከዓ ተጋሩ ስለ ዝኾንና። እዚ ክብሉ ተፈጥራዊ ባህሪ እዩ። ኣነ ሃገራዊ እየ ትብል፣ ዓቕሚ ከም ዘለካ፣ ኣፍልጦ ከም ዘለካ ክትጽሕፍ እንድሕር ትኽእል ኮንካ ግን መጀመርያ ሓደ ዝራብዕ ኣይጥለል፣ ጎበዝ ኣይማህለል እዩ። እንተዝኸውን ነይሩ ከማን ምስኪንክን ኢልካ ዝሕለፍ የለን። ሃገር ሃገር እዩ፣ እንታይ እያ ክትጠልብ? ሰብ እያ። ጫቑት ዲኻ ደኣ ሰዊእኻ ሃገር ትሕሉ? እንድሕር ጉዳይ ኩነታት ሃገር ንሃገር ዝበልዕ ንሃገር ዝጎድእ እንድሕር መፅዩ እንታይ ድና ከፊልና ኣምፂናዮ? መስዋእቲ ፈሪሑ ትቕ ኢሉ ንፀላእቲ ድህብ ሃገር ኣሎ ድያ ብዓለም? እዘን ንሪአን ዘለና ምዕቡላት ከማን ጠጠው ኣይበላን። ኣይኮነን ኣብ ሃገረን ኣብ ዘይሃገረን ከይደን ዝስውኣ ኣለዉ። ኣበይ ኣለዉ ወታደራት ናይ ኣሜሪካ? ኣብ ዒራቅ ከይዶም ዝስውኡ ኣለዉ፣ ኣብ የመን ከይዶም ዝስውኡ ኣለዉ፣ ኣብ ሊብያ ከይዶም ዝስውኡ ኣለዉ። ንሕና ኸ እንተዝኸውን ነይሩ ኸ? እንተዝኸውን ኲናት እንተዝጅመር ከ? እንታይ ዝራብዕ ኮንካ ክትጠልል? ጎበዝ ኮንካ ክትምህለል ደሊኻ ኣብዚ ፌስቡክ መጺኻ ክትማጻደቕ? ወዲ መን ኢና ክንቀትል ሕጂ ኸ? እንታይ ደኣ? ሃገር ንመን ኢልካ ዲኻ ተቓሊስካላ? ንመን ኢልካ ዲኻ ተኸላኺልካላ? ንሃገር ዘጎብጥ፣ ንሃገር ዝበልዕ እንድሕር መፅዩ ክሳብ ሙሉእ መዋእል መስዋእቲ ክፈሎ ምዃኑ ዝኾነት ዓለም ትፈልጥ እያ። እንተኾይኑ ኢና ንብል ዘለና፣ እንተትእወጅ። ኲናት ዝኣወጀ መንግስቲ የለ፣ ምሳና ትበኣስ መንግስቲ የለ፣ ምሳና ትበኣገስ ሃገር የለ። ኣብዚ ዘለናዮ ሰዓት ኣብ ተዛማዲ ሰላም፣ ኣብ ዝሓሸ ኩነታት ሰላም ዘላ ሃገር እንታይ ኢኹም ክተምፁላ ደሊኹም? ዶስ ፈለጥና ክብላ እንዳ ድቁ ሰዓትና? ሓደ ኣብ ደይ ዓቕምኹም ክትምጠጡ ክትብሉ እቲ ኢዳውኩም ሕንጥጥ፣ እቲ ርእስኹም ባዶ። ሰብ እኮ ሰብ ምሉእ ዝበሃል ስለ ዘተንፍስ ኣይኮነን ሰብ ዝበሃል። ናይ ሰብ ምስ ዝሓስብ፣ ናይ ሰብ ምስ ዝሰርሕ እዩ ሰብ ትብሎ። ስለ ዘተንፍስ፣ ስለ ዝበልዕ፣ ስለ ዝሰቲ ኣይኮነን። ቅድም ቀዳድም መጀመርያ ንህዝባዊ ግንባር ዝፈልጦ ሰብ፣ ዋላ ተጋዲለ በሉ፣ ዋላ ነይረ ምስኡ በሉ፣ 40 ዓመት ኮብሊለ በሉ፣ ንህዝባዊ ግንባር ዝፈልጥ ሰብ ኣሎ ድዩ? ህዝባዊ ግንባር ኣብ ፌስቡክ ድዩ ኲናት ዝእውጅ? ህዝባዊ ግንባር ኣብ መራኸቢ ብዙሃን ድዩ ኣዘዝቲ ግንባራት ዝሰድድ? ወይ ፓምፕሌት ዝዝርግሕ፣ ኣነ ኲናት ክጅምር እየ፣ ካብ መዓስ? ህዝባዊ ግንባር ካብ ዝፍጠር፣ ህዝባዊ ግንባር ካብ ዝበሃል፣ ህዝባዊ ሓይልታት ካብ ዝበሃል፣ ሎሚ ኲናት ክገብር እየ፣ ሎሚ ክቐትል እየ፣ ሎሚ ክሓርድ እየ ኢሉ ዕገርጊሩ ይፈልጥ? ዝገብር ነዲኡ ዘይነግር ህዝባዊ ግንባር ከምኡ ኣይኮነን። ካበይ ኢኹም ግን ኣምፂኹሞ? ገሊኹም ኣባላት ናይ ህዝባዊ ግንባር ኢና ትብሉ፣ ገለ ሰልፊ ናይ ህዝባዊ ግንባር ንኣምን ትብሉ፣ ገለ ኣባላት ናይ ኣብዚ ዘለና ናይ ህዝባዊ ግንባር ኢና ትብሉ፣ ገለ ተጋደልቲ ህዝባዊ ግንባር ኢና ትብሉ። ዋ፣ እቲ ህዝባዊ ግንባር ትፈልጥዎ ዲኹም ንቕድም? ህዝባዊ ግንባር እኮ ኣብዚ ዋና ዘይብሉ ኣብ ሓሶትን ኣብ በለካን ለኽዓካን ዝጋደል መንግስቲ ኣይኮነን። ማስ ሜድያ እኮ መራኸቢ እዩ። ንዘይፈልጥ ግን መዕበዲ እዩ። ንዘይፈልጥ ግን መሕመይ እዩ። ንዘይፈልጥ ግን መጸለሊ እዩ። ንዘይፈልጥ መጋበርያ ናይ ባዕዲ እዩ ማስ ሜድያ። ኣጠቓቕማ ናይዚ ማስ ሜድያ፣ ብፍላይ እቶም ትሕንጥጡ፣ ብዝሒ ፎሎወርስ ዘለኩም፣ መንግስቲ ኣካል ትመስሉ፣ ተጋደልቲ ትመስሉ፣ ጀነራላት ትመስሉ፣ ሓለፍቲ ኣዘዝቲ ግንባራት ትመስሉ፣ እንታይ ዲኹም ትኾኑ ዘለኹም? ናበይ ገጽኩም ኢኹም ከ ትኸዱ ዘለኹም? ወዲ መን ኢኹም ተናሎም ኸ? ኤርትራዊ። ኤርትራ ንኽትህሉ ኤርትራዊ፣ ጃፓናዊ ኣይስዋኣላን እዩ። ግን ኲናት ዝበሃል ኣብ ኤርትራ ዝኣወጀ መንግስቲ የለን። ኲናት ንሕናታ ምስ ኢትዮጵያ ትብልዋ እንዲኹም። ምስ ኢትዮጵያ ኣብቲ ዝሓሸ ኲናት 80 100 ዘይኮነ፣ ካብ 100 100 ኣብ ሰላም ዘለና ህዝቢ ኢና፣ ኣብ ሰላም ዘለና ኣህጉር ኢና። ምስ መን ኢና ኸ ክንዋጋእ ደሊኹም? ምናልባት እቶም ወያነ፣ ወያነ መስለኩም ኸውን፣ እቶም ወያነ። ወያነ ኣሎ ድዩ? ድሕሪ game is over ወያነ ዝበሃል ኣሎ ድዩ ኣብ ኢትዮጵያ? ከምዚ ኸማይ፣ ከምዚ ኸማኹም ኣብዚ ስቕ ኢሎም ድምድሩ ዝጭድሩ እኮ ኣይኮኑን ህዝባዊ ግንባር። ህዝባዊ ግንባር እኮ ን28 ዓመት ብዓዲ ሃላ ኣትዮም ብኣዲስ ኣበባ ኣምፂኦም ከም ንወያነ ብኽሳዳ ሓኒቖም ኣብቲ ዝነበሮ ደብረ ዘይቲ ደርብዮሞ፣ እባ ደደቢት ደርብዮሞ። ወያነ ዝበሃል ኣሎ ድዩ ሕጂ? ንትግራዋይ ዘሎ መስሎ ኸውን፣ ንኤርትራ ኸ ካብኦም ዘይትሕሹ ሰባት ኣለኹም ኣብዚ። ወያነ ክንድዚ ሰራዊት ኣሎ፣ ወያነ ክንድዚ ታንክታት ኣሎ። ታንክታት ሃይለ ስላሴ ትፈልጥዎ እንዶ? ታንክታት ናይ መን ንበለን? ታንክታት ናይ መንግስቱ ሃይለማርያም ትፈልጥዎ እንዶ? ታንክ ብዘይ ሰብ እኮ ሳንዱቕ ሬሳ እኮ። ሰብ ኣለዎ እንዲ ተን ታንክታት? 10 ሚልዮን ህዝቢ ትግራይ፣ ህዝቢ ትግራይ 10 ሚልዮን ኣይኮነን፣ 110 ሚልዮን ህዝቢ ኤርትራ ገጢሙ ይሰዓር። ብፍላይ ከዓ ኣብ ዘመነ ህዝባዊ ግንባር፣ ብፍላይ ከዓ ኣብ መሪሕነት ህዝባዊ ግንባር። ስለዚ እዚ ምናልባት እቲ ትገብርዎ፣ እቲ ትጽሕፍዎ ገሊኹም ሓደ ሰብ እንድሕር ኮይኑ እንታይ ክኸውን ዘለዎ? ሲልካ ጎቦ ጎቦ ሸፈፈፍ ኣይትበሉ። ነቓጽ ፖለቲካ ትፈልጥዎ ዲኹም? ነቓጽ ፖለቲካ እመኑ። እንድሕር ዘይትኣምንሉ፣ ኣብቲ ደድለምለመኩም ሓሰኻ ክትድቅሱ እንድሕር ኮንኩም፣ ስም ህዝቢ ኤርትራ ኣይተልዕሉ። ንህዝቢ ኤርትራ ሓለይቲ ይኮንኩም፣ ንኤርትራ ሓለይቲ ይኮንኩም። ሰብ ከይስዋዕ ሓሊኹም ኣይትፈልጡ፣ ሰብ ከይቅተል ሓሊኹም ኣይትፈልጡ። እቶም ከምኡ ትብሉ እየ ዝብለኩም። መርገጺ ናትኩም ግን እንታይ? ላንጋ ላንጋ ስለ ዝኾነ እዩ። ላንጋ ላንጋ ደይብልኩም ምሽ? ኣይ ሰማይ ኣይ ምድሪ ሓዲግ መዲግ። ነዛ ንኽትነብርዋሲ ኣይ ሽንቲ ኣይ ማይ ማለት እዩ፣ ሓዲግ መዲግ። ስለዚ እቲ ወያነ ዝበሃል ቀደም ሞይቱ፣ ድሕሪ game is over ኣብ ሆቴል ተሓቢኡ የለን፣ የለን። ጠቕላላ ምስ መን ኢና እሞ ክንበኣስ ንሕና? ምስ መን እስከ ሕሰብዎ። ምስ ኣብይ ኣሕመድ፣ ኣብይ ኣሕመድ ምሳና ኣብቲ ደሓን ዝኾነ ሰላም ዘይኮነስ ብጣዕሚ ጽቡቕ ዝኾነ ሰላም ኢና ዘለና። ስለዚ መንግስቲ ኢትዮጵያ እንድሕር ሰላም ኣሊና ምስ መን መንግስቲ ኢና ክንበኣስ? ምስ ሸፋቱ? ሽፍታ ዶ ቁም ነገር ኣለዎ? እሞ ንሽፍታስ መንግስቲ ኤርትራ ምስ መንግስቲ ፋሕፋሕ ዝበሉ ሸፋቱስ ምስ መንግስቲ ኤርትራ ከዓ ክእውጀሎም ኲናት? ኲናት ክእውጅ እየ ከምዚ ኢሉ፣ ከምዚ ኢሉ፣ ከምዚ ኢሉ። ሓደ ካበይ ኣምፂኹሞ እቲ ትግርኛ? መብዛሕትኹም ናይ የማነ፣ ናይ የማነ ትብሉ። እንታ ናይ የማነ እንድሕር ትግርኛ ተማሂርኩም ትግርኛ ኣንብቡ። ትግርኛ እንድሕር ዘይተማሃርኩም ከዓ ግደፍዎ፣ እንታይ ግበረኩም ተሓንጎልኩም። ገሊኹም ኣብ ኤውሮጳ ወይ ኣብ ኣሜሪካ ስለ ዘለኹም ጽቡቕ ክዳን ስለ ዝተኸድኩም ምሁራት ዝመስለኩም ሰባት ኣለኹም። ትምህርቲ እኮ መሃይምነት እዩ ደጥፍእ እምበር፣ ከምዚ ክዳን ስለ ዘጽረኻ ላዕሊ ሓላፊ ወይ መራሒ ወይ ከዓ ኣዛዚ ኣይገብረካን እዩ፣ ብፍላይ ኣብ ሶሻል ሜድያ። ገሊኹም ኣለኹም መጠጥቲ ትግርኛ ትበሃሉ፣ እሞ ነቲ ትግርኛ ከዓ ትርጉሙ ዘይትፈልጥዎ። መጠጥቲ ትግርኛ ግን ነቲ ትግርኛ ዘይትፈልጥዎ፣ ኣብዚ ኣሎ ኢልኩም ኣሰር ክትትርጉሞ ዘይትኽእሉ። ኣብ መእተዊኡ ኣይትፈልጥዎ፣ ሰዋስው ኣይተምሃርኩም። ሰዋስው ዘይተምሃረ ትግርኛ ኣይፈልጥን እዩ። ትግርኛ ስለ ዝሓንጠጥካ ትግርኛ ክእል እየ ግን ኣይበሃል እዩ። ነታ ናይ የማነስ 3000 ትኾኑ ተርጉምኩሞ። ኣይትፈልጥዎን ኢኹም እቲ ትግርኛ። ኣብ መንጎ መንግስቲ ኢትዮጵያን መንግስቲ ኤርትራን ናይ ውዕል ሰላም ተተግቢሩ። እወ። እንታይ ትብል እታ ጽሕፍቲ? እዚ ሰላም ግን ከምቲ ዘለናዮ ኣይኮነን። ህዝቢ ንህዝቢ ተራኺቡ። ስለምንታይ ተዓጽዩ? ብሰንኪ ኦፍ ወያነ ወይ ከዓ እዚ ጭፍራ ሽፍታ ወያነ። ኣብ መሬትና ኣለዉ ይወፁን እወ። ብዛዕባ መሬት ባድመ ዝኾነ ሰብ ከይዛረብ በጃኹም። ባድመ ኣይኮነን ኣዲስ ኣበባ ድሓድር መንግስቲ ኣለና። ብሰንኪ ባድመ ኣይኮነን ውግእና እንድሕር ዝብል ኮይኑ ወያነ፣ ንሕና ከዓ ምእንቲ ባድመ ኢልና ደም ኣይነፍስስን ኢና ሕጂ ብሰዓት እዚ። ባድመ ግን ናትና እዩ። ባድመ ኣይኮነን 20 ባድመ ክንውስኽ ንኽእል ኢና ብሰዓት እዚ እንተደሊና ማለት እዩ፣ ብሓይሊ። ኣብ ሓይሊ ግን ኣይኮነን ዝኣቱ መንግስቲ ኤርትራ። ዋጋ ኣይከፍል፣ ኩናት ኣይእውጅ፣ ናይ ኩናት ሰብ ኣይኮነ። ሃገር ሃንጽ ኣሎ። ሃገር ዓንያ ዝነበረት 100 ዓመት ሕጂ ሃገር ሃንጽ ኣሎ። ነቲ ህንጸት ሃገርሲ ናብ ኩናት ገጽኩም ተብልዎ ኣለኹም። ሃገር ህነጹን እንዳበለት ራሕሪሓ እኮ፣ ወላ ተጋዳላይ ተኾንካ እኮ፣ 91 ምጽእ ምስ በለት ሃዲምካ ንኣሜሪካ ድኸድካ፣ ሃዲምካ ንካናዳ ድኸድካ፣ ሃዲምካ ንኤውሮጳ ድኸድካ ኣለኻ እኮ። ሃገር እኮ ስለ ዝተቓለስካላ ኣይኮነትን ሃገር ትበሃል። ክትሃንጻ እውን ኣለካ። ልእላውነታ ክትዕቅብ ኣለካ። እንድሕር ናይ ብሓቂ ኤርትራዊ ኮንካ ማለት እዩ። ካብኡ ሓለፈ ተረፈ ግን ናይ ኣፈጨለ ስቕ ኢልኩም ኣብዚ ዝራባዕ ኣይጥለል፣ ጎበዝ ኣይማህለል፣ ወዲ መን ኢኸ ክሞተልና፣ ወዲ መን ኢኸ ክስንክለልና? ካበይ መጺኡ ኣበይ ኢኸ ክስንክል፣ ምስ መን ኢኸ ክስንክል? መን ኢኸ ክመውት፣ ምስ መን እዩ ክመውት? ሓደ ኩናት ዝበሃል ኣብ ኤርትራ የለ፣ ኩናት ዝኣወጀ መንግስቲ የለ። ነቲ ህዝባዊ ግንባር ንፈልጦ ኢና ትብሉ፣ ሓደ ንህዝባዊ ግንባር ዝፈልጥ 40 ዓመት ዝተጋደለ ተጋዳላይ ኣይፈልጦን እዩ። እንተዝፈልጦ ነይሩ ክሳዕ ሕጂ ኣይምሃለዎን። ኩላኹም ባዶ ሓርጭ ኢኹም፣ መብዛሕትኩም ባዶ ሓርጭ። ንህዝባዊ ግንባር ዝፈልጥ ቅድም ህዝባዊ ግንባር መን ምዃኑ ክፈልጥ ኣለዎ። ብዛዕባ ህዝባዊ ግንባር ወኪሉ ክዛረብ እንድሕር ኮይኑ። ህዝባዊ ግንባር ሓደ መለኮታዊ ሓይሊ፣ መለኮታዊ ሓይሊ ስለ ዝተጋደልካሉ፣ ስለ ዝቐደስካሉ ኣይፍለጥን እዩ። መጽሓፍ ቅዱስ 1000 ግዜ ኣንብቦ። እንተዘይተገሊጽልካ ዋጋ የብሉን፣ ሳክት ወረቐት እዩ። ንህዝባዊ ግንባር ከ ኣንብቦ። ህዝባዊ ግንባር እንተዘይተገሊጽልካ ታራ ውድብ እዩ፣ ታራ መንግስቲ እዩ። እንተተገሊጽልካ ግን መለኮታዊ ሓይሊ እዩ። እንተተገሊጸልካ እዩ ድጎሞ ግን ኳሕኳሓዮ ንርእስኻ 100 ግዜ፣ 200 ግዜ። ከይድካ ስለ ብረት ተኮስካሉ፣ ከይድካ ሃለው ኢልካ ረድዮ ርክብ ስለ ዝኾንካሉ ኣይኮነን ህዝባዊ ግንባር ክትፈልጦ። እንተዝኸውን ነይሩ እዞም ኩሎም ነዛ ሃገር እዚኣ ዝሸጡ፣ እዞም ኩሎም ነዛ ሃገር እዚኣ ለይትን ቀትርን ክትዓኑ ምስ ባዕዲ ዝወገኑ ንህዝባዊ ግንባር ስለ ዘይፈልጡ ኣይተገልጸሎምን። ህዝባዊ ግንባር ዕድል ኣይገበሩን። መጽሓፍ ቅዱስ ምስ ዘይተገልጸሉ ታራ መጽሓፍ እዩ። ወይ ቁርኣን ንዘይተገልጸሉ ታራ ቁርኣን እዩ፣ ታራ መጽሓፍ እዩ። ህዝባዊ ግንባር ንዘይተገልጸሉ ታራ መንግስቲ፣ ታራ ውድብ ግን ከምኡ ኣይኮነን። ንህዝባዊ ግንባር ከተንብቦ እንድሕር ኮንካ መንፈሳዊ እዩ። ነዚ መንፈሳዊ ከዓ ክግለጸልካ ኣለዎ መን ምዃኑ። ስለዚ ህዝባዊ ግንባር እንድሕር ዘይተገለጸልካ ንስኻ እንታይ ክትገብር ኢኻ ዘለካ? ድጎሞ፣ ደጋግሞ። መን እዩ ህዝባዊ ግንባር? ኣብ ገዛ ዕጾ፣ ተዓጾ፣ ጸላም ግበሮ። ቁልቁል ኣፍካ ደቅስ። ህዝባዊ ግንባር መን እዩ ክትፈልጦ እንድሕር ክግለጸልካ ደሊኻ። ህዝባዊ ግንባር ኣብ ጽንኩር ኩነታት ከማም ሓዊ ወርቂ ድኹላዕ እዩ። ህዝባዊ ግንባር ምስጢሩ ዓለም ዘይትፈልጦ እያ። ህዝባዊ ግንባር እናገበረ ከሎ ክገብር እየ ዘይብል እዩ። ንዝገብሮ ኣይጀሃረሉን እዩ። ህዝባዊ ግንባር ስቕ ኢልካ ከምዚ ኣብ ማስ ሜድያ ፈራዕራዕ ኣይብለሉን እዩ። ህዝባዊ ግንባር ኣብ ምብላዕን ምስታይን ዘይኣምን እዩ። ህዝባዊ ግንባር ኣብ ሓድነት ዝኣምን እዩ። ህዝባዊ ግንባር ኣብ ፍቕሪ ዝኣምን እዩ። ህዝባዊ ግንባር ምስ በለካ ልኽዓካ ምስ ዝነፍሱ ንፋስ ዘይነፍስ እዩ። ህዝባዊ ግንባር ምስጢሩ ሒዙ ከምዚ መዓኮሩ በርበረ ዘእተኻሉ ኣድጊ እንዳጠረጠ ድኸይድ መንግስቲ ኣይኮነን። ህዝባዊ ግንባር መለኮታዊ ሓይሊ ወይ መንፈሳዊ ሓይሊ እዩ። ክግለጸልካ እንድሕር ኮይኑ ንስኻ ደጊምካ ደጋጊምካ ንሓንጎልካ ሕተቶ። ኣንብቦ ንህዝባዊ ግንባር፣ ድጎሞ፣ ኣንብቦ፣ ድጎሞ፣ ኣንብቦ። ናይ ዕድል ጉዳይ እንድሕር ዘይተረዳእካ ኢድካን እግርኻን ሓዘሉ። ወይ ኢድካን እግርኻን ሓዘሉ ጥራይ። ስለዚ ህዝባዊ ግንባር ኣብ ማስ ሜድያ ፌስቡክ ኩናት ኣይእውጅን እዩ። ኣብ ባይታ እውን ኩናት ኣውጁ ኣይፈልጥን። ታሕቲ ትብል ጥይት መሬትና እንዳተወረ ከማን ቀዳመይቲ ጥይት ብኣና ታሕቲ ትብል ጥይት የለን። ህዝባዊ ግንባር እቲ ዝገብሮ ከዓ እሱ ባዕሉ ፈልጦ። ሓለይቲ ትመስሉ ገሊኹም ናይ ባድመ ብክሳዱ ሕነቆ ክሳድና ሓኒቕና ሕጂ ክነውፃ ኣለና። መን ክሓንቕ? መን እዩ ኣዚዝካ? መን ኣዛዚ ገይርካ? ክትሓንቕ ተደሊኻ ብቮለንታሪ ኺድ እንዶ ክላሽን መሊኡ ኣሎ ኣብ ኤርትራ። ናይ ኣዴኻ ክጸንሓካ እዩ፣ ናይ ኣቦኻ ክጸንሓካ እዩ፣ ናይ ዓብ ሓውኻ ክጸንሓካ እዩ። ኣልዒልካ ኺድ ሕነቕ ክትሓንቕ ተደሊኻ። ኣብ ዝጥዕመካ ኮፍ ኢልካ፣ ደቅኻ እንዳምሃርካ፣ ደቅኻ እንዳሓሸካ ኩናት ክትጅምር፣ ኩናት ክትፍትን። ሽዕኡ እቲ ሃገር ምስ ዓነወ እስኻ ሓላፊ ክትከውን። ከምዚ ናይ ወያነ ሕልሚ ዘለኩም ብዙሓት ሰባት ኣለዉ። ወያነ ካብኡ ሓሊፉ እንታይ ሓሊ? እንታይ ሓሊ? ኣነ ምናልባት ኣብዚ ከም ሃገራውያን ዘለኹም ካብ ናይ ወያነ ዝተፈልየ ሓሳብ የለን። ኩላኹም እንታይ ኢኹም? መጋውሒ ናይ ወያነ። ወያነ ዘየለ እዩ ዝዛረብ። ሻዕብያ ክወርዱና መፅዮም፣ ሻዕብያ ክወርዱና ኣለዉ፣ ኦሮሞ መፁና ኣለዉ፣ ሻዕብያ ተበጊሱና ኣሎ፣ ሻዕብያ ኣለዋ ድማ ከም ዝገብር ኣሎ። እዚ ናይ ወያነ እዩ። ንስኹም ከዓ ልክዕ እንታይ ተበጊስና ኣለና፣ ክሳድ ክንሓንቕ ኢና። ሎሚ ኸ መን እዩ ክስዋእ? ሎሚ ወዲ መን ክስዋእ እዩ? ሎሚ ኸ ንመን ኢና ክንቀትል? ሎሚ ኣይንኸይድን ኢና። ንመን ክጥዕሞ? ንኤርትራዊት ኣደ ክጥዕማ። ኤርትራዊት ኣደ ብዝኾነ ይኹን ገዛኢ ሓይሊ ኣይትግዛእን እያ። ብማህፀና እያ ትድሕን። ብሓደ ክልተ ሰብ ኣይኮነትን። ብማህፀና። ግን የለን። ዘየለ ከዓ ማስ ሜድያ ገሊኹም ብፍላይ ዓበይቲ ኢና ትብሉ፣ ገሊኹም ፈላጣት ኢና ትብሉ። እቶም ዓበይቲ ከምኡ እንድሕር ጌርኩም፣ እቶም ፈላጣት ከምኡ እንድሕር ጌርኩም፣ እቲ ዘይንፈልጥን እቶም ንኣሽቱስ እንታይ ክገብሩ ትፅበይዎም? እቶም ዓበይቲ እኮ ኢኹም መሳርሕቲ ናይ ወያነ ትገብሩ ኣለኹም። ምኽንያቱ ፓብሊክ ኢኻ ትገብሮ። ማስ ሜድያ እኮ ኩሉ ግዜ እንታይ ድዩ? እንድሕር ትፈልጥዎ ኮንኩም፣ እዚ ኣናውንስሜንት ወይ ከዓ ዳዕያ ዝበሃል ወይ እዚ ፑብሊሽታ ንበሎ ወይ ኣናውንስሜንት እንኮ ገንዘብ እኮ እዩ ዝኽፈሎ። ኩላኹም ከዓ ንወያነ ብናፃ ትገብሩሉ። ብናፃ። ንበዓል ተመስገን ችሮስ ትሕግዝዎ። ዘየለ ኣብ ዓለም በዓል ተመስገን ችሮስ ሸሞንተ ዓይኑ ሎሚ ኤርትራዊ ተወሊዱ ሓዲሩ ኣብ ኣዲስ ኣበባ ኣብሉኻ። ዘየለ ኣብ ዓለም። ሎማዓንቲ ክስቶ ክስቶ ከምዚ ገይሩ ክስቶ ቀቲልዎ ኣብሉኻ። ሻዕብያ ተበጊሱ ምስ ኣብይ ኣሕመድ ክንድዚ ሰራዊት ኣዳልዩ በቃ ከምዚ ዶ ናይ ሰሜን እዚ ዶ ናይ 70 እዚ ተባሂሉ ተዳልዩ ተበጊሱ ኣሎ። ህዝባዊ ግንባር ከምኡ ኣይብልን። ህዝባዊ ግንባር እቲ ዝገብሮ ንዕኡ ጥራሕ እዩ ዝምልከት። ህዝባዊ ግንባር ናይ ኣንነት መንግስቲ ይኮነ፣ ናይ ጃህራ መንግስቲ ይኮነ፣ ናይ ግብሪ መንግስቲ። ኣነ ንስኹም እንተ ንፈልጦ ነርና፣ ካብ ዓዲ ሃሎ ተበጊሱ ንኣዲስ ኣበባ ክወፅእ ከሎ ቀደም ገና ክሕሰብ ከሎ ፋሕፋሕ መበልና እዩ። ንዓይ ንከምዚ ከማኹም መዕቆሪ ሓርጭ ዘይብሎም ግን ህዝባዊ ግንባር ኣይነግርን። ህዝባዊ ግንባር እቲ ዝሰርሖ ባዕሉ እዩ ዝፈልጦ። ምኽንያቱ ህዝባዊ ግንባር ዘይተገለጸልና ስለ ዝኾነ፣ ንሕና ህዝባዊ ግንባር ታራ መንግስቲ እዩ ዝመስለና። እሱ መለኮታዊ ሓይሊ እዩ። ህዝባዊ ግንባር ንሓደ ሓያል ዝበሃል 28 ዓመት ስልጣን ዝሓዘ፣ ብዘይ ዝኾነ ይኹን ደማዊ ውግእ፣ ብሓይሉ፣ ብቕልጽሙ፣ ብርእሱ ሓፍ ኣቢሉ ካብታ ዘበገሶ ናብታ ሓንቲ ሆቴል ዓጽይዎ ኣሎ። ኣብ እስር ቤት ዘሎ ሕጅስ እንታይ እዩ ክዋጋእ ምሳና? ደብረጽዮንስ ንባድመ ከይዱ ክዋጋእ? ኣበይ ፀሃየን ኣበይ ስብሓት ነጋንስ ባድመ ከይዶም ዶ ዋላ ሸራሮ ከይዶም ክዋግኡ? ደም ይብልኩም፣ ኣይትሓስቡን ኢኹም። ኣእምሮ የላ እንድያ። ከይዳ ድያ? ስለዚ ንስኹም መጀመርያ ኣነ ኩሉ ግዜ እንታይ እየ ድብል? እቲ ምስኪንኪን ሓደ ግደፍዎ። ወዲ መን ክስዋእ እዩ ዶ ወዲ ገለ ኣፍኩም ሓዝሉ ንህዝቢ ኤርትራ። ኤርትራ ንኽትህሉ ኤርትራዊ ዋጋ ዝኽፈል ኣሎ። ንውሉድ ወለዶ እዚ ፈቲኹም ጸሊእኹም ክንቁሕሞ ጥራይ ደለና። ግን ኤርትራ ኲናት ምስ ትገብር እዩ። ሰብ ከይንኸፍል ኢልካ ሃገር ጠጠው ኢላ ምመጸት ድያ ሰብ ከይከፈልካ? ሰብ ከይንኸፍል ኢልካ ሃገር ልእላውነታ ምዓቀበት ድያ? ከምኡ ዝበሃል የለን። ፈሪሕኻ ምስኪንኪን ኢልካ ጎበዝ ኮንካ ሲኣ ክትምህለል ኣብ ዝኾንካ፣ ወያነ ኣባይ ትጀምረልና፣ ንመን ኢና ክንከፍል፣ ሕጂ ኸ ወዲ መን እዩ ከኽፈል ዶ ገልመታት ዝራብዕ ኮንካ ከዓ ጎሰስ ጎሰስ እንዳበልካ ክትከይድ፣ ኣታ እታ ኮንኩም ኣታ። ኣታ ናይ መን ስረ ኢኹም ሒዝኩም ትኸዱ ዘለኹም? እምበር ዶ ኸ ጥዑያት ኢኹም ገሊኹም ሲ? ኣነ ናይ ብሓቂ ገርመኒ፣ ኤርትራዊት ኣደ ከምኡ ይትወልድኒ። ካብዚ ከይዶም ሃገር ኣድሒኖም ሲ፣ ነቲ ኣብ ሃገር ዘሎ ቀምሹ ክተፍትሕዎ፣ ስሪኡ ክተፍትሕዎ። ደንጊጽኩምሉ ኣይኮንኩን። ንስኻትኩም መሸመሽ ስለ ዝኾንኩም ኢኹም ነቲ ናትኩም ታሪኽ ትገልጹ ዘለኹም። ሰብ እኮ ንባዕሉ ንምስሉ እዩ ዝገልጽ። ኣለኹልካ ሃገር ኢሉ ዝጽዳሕ ኣላ፣ ኣብቲ ግንባር ኣሎ። ሓንቲ ማይ፣ ሓንቲ ጃሎን ማይ ይሒዙ። በሊዑ ዘይፈልጥ ወተሃደር ኣለና። ተኸዲኑ ዘይፈልጥ ወተሃደር። ኣለኹልካ ሃገር ኢሉ። እሱ ከለዋ እስኻ ኣብዚ መንጽሓፍን ሓንጣጥን እዩ ገይርካ። ደስ ዋላ ገለገሌኹም ከምዚ ዝብለኩም እያ እታ ርእስኹም ሲ ወይ እታ ስሬኹም ሲ የላ። ስለዚ በጃኹም እቶም ብፍላይ ዓበይቲ ኢና ፈላጣት ኢና ትብሉ ቅድም ትግርኛ እንድሕር ትፈልጡ ኮንኩም ትግርኛ ጽሒፍኩም ክትክእሉ ፈትኑ። ስዋስው ከዓ ተምሃሩ ቅድም። ኣነ ማስተር ኣቢለ ከምዚ ቢለ ከምዚ ቢለ ኣይትበሉ። ትግርኛ ቀሊል ቋንቋ ኣይኮነን። ትግርኛ እቲ ዝሓየለ ቋንቋ ካብ ዓለም እዩ። ስለዚ ክትትርጉሞ እንድሕር ኮንካ ንትግርኛ ከዓ ሓያል ናይ ትግርኛ ሰብ ክትከውን ኣለካ። ካብ ሃመማ ሓኸለ ክተውፅእ ኣለካ ብትግርኛ። ስቕ ኢልካ ኣይኮንካ እንድሕንጠጥ ኢደ ሂብኒ ኢልካ ትርጉም ኣለዎ ትግርኛ። ሓደ ቃል 30 40 ትርጉም ኣለዎ። ስለዚ ነዚ እንድሕር ዘይትፈልጡ ኮንኩም፣ ነዚ እንድሕር ዘይትፈልጣ ኮንኩም፣ እቶም ትሕንጥጡ ትሕንጥጣ ኢድኩምን እግርኹምን ኣክብሉ። ዋላ ዓብየ በል፣ ዋላ ኣነ ከምዚ እየ ዶ፣ ዋላ ኣባል እየ ዶ፣ ዋላ ከምዚ እየ በል፣ ዋላ እኳ ጀነራል እንተዝኸውን ይብለኩም ኣለኹ። ምሽ ኣብዚ ፌስቡክ ደፍዎ ማዕረ ከም ስና ኣድጊ፣ ሰራቒ ከም ኢዱ ሓሳዊ ከም ኣፉ፣ ዋላ ኣብ ባይታ እንተዝኸውን። ንዓቢ ዝፈጥር እሞ ዘይትፈልጦ ነገር። ንዓቢ ዘላዕል እሞ ከዓ ዘይትፈልጦ ነገር። ሓደ ፈኸራ ፌስቡክ ግደፉ። ኤርትራዊ ኣይፍክርን። ንዓባ ብኽሳዱ ሕነቆ፣ ንዓባ ሸንቁቆ ይበሃል። ካልኣይ፣ ንሕና ከወዲ መን ኢና ክንከፍል፣ ንመን ክንጥዕሞ? መን ክፈል ኢልካ? ኣብቲ ደሓሽካያ ጥራይ ንስኻ ነቲ ዘለካ እኽሊ ኣጽሒንካ ስርናይካ ብላዕ። ካብ ኤርትራ ዝወፀ ደኣ እንታይ ክገብር እዩ? ቀደም ከወፂኡ ንስኻ ግን ሞራል ዕጥቂ ኩኖ ነቲ ውሽጢ ሃገር ዘሎ። ስለዚ ኩናት ከይተጀመረ ክንድዚ ምስኪንክን ዝበልኩም፣ ክንድዚ ስርያ ምፍታሕ ዘርኣኹም፣ ኩናት እንተትጅመር ደኣ እንታይ ንገብሩ? ካብዚ ከድኩም ኣይመድሓንኩምን ሃገር ዶ? ኢድኩም ኣይምሰቐርቆምኩምላን። መሊስኩም ከዓ ዋ ኢልና እንዲና፣ ኢልና እንዲና ምበልክን ምበልኩም፣ ምበልና ከዓ ኩላና ሓቢርና። ግን ኣብ ከምኡ ይትኹን። ሓደ እዚ ማስ ሜድያ ቅሩብ ዋና ዝበሃል የብሉን። እዚ ማስ ሜድያ ኣጠቓቕማ ዝበሃል ከ ዋላ ሓደ ሰብ ዝፈልጥ ኣነ ሪአ ኣይፈልጥን እየ። ኩላና መሳቲና ክንጅምር ከለና ኣብዚ ማስ ሜድያ ልዕሊ ሄኖግ የለ፣ ትሕቲ ሄኖግ የለ፣ ማዕረ ኢና ጀሚርናዮ። ኣጠቓቕማ ማስ ሜድያ ግን ዝፈልጥ ሰብ የለን። ፕሮፌሰር በሉ፣ ዶክተር በሉ፣ ኣብዚ ማስ ሜድያ ሓንጠጥቲ ኩና፣ ሓንጠጥቲ ኩኑ፣ ኣጠቓቕማ ማስ ሜድያ ኣይትፈልጡን። ማስ ሜድያ ማዕረ ክንደይ ሳዕቤን ከም ዘለዎ፣ ማዕረ ክንደይ ጠቕሚ ከም ዘለዎ ኣብ ሓንቲ ካልኢት እዩ ከዓ እዚ። ቅድም ነዛ ሓንቲ ካልኢት እዚኣ ተቆጻጸራ። ናትካ እንድሕር ኮይና ቅድሚ ሓደ ነገር 20 ግዜ ሕሰበላ። 20 ግዜ ሕሰበላ፣ ሕሰበላ፣ ስቕ ኢልካ ኣይኮንካን ትሰዳ። ኣብ ባሕሪ ክትዘልል ከለኻ እኮ ስቕ ኢልካ ኣይትዘልልን ኢኻ። ወይ መከላኸሊ ላይፍ ጃኬት ኣለካ፣ ወይ ከዓ ንሓዋር ክጠፍእ ኢልካ ወሲንካ፣ ቀይሕ ብረ ጽሒፍካ ነዴኻ ንሰበይትኻ ገዲፍካ ኣላ ከይድካ ኣለኻ። ስቕ ኢልካ ኣይዝለልን እዩ ኣብ ባሕሪ። ስለዚ ንስኻ ኣብዚ ማስ ሜድያ ሓደ ነገር ክትሰድድ ተኾንካ፣ ሓደ ዝኾነ ይኹን፣ ዋላ ኣካል መንግስቲ የብል፣ ዋላ ኣካል ኣምባሳደር የዶ፣ ኣካል ቆንስል የብል፣ ዋላ ገለ በሎ፣ እዚ ሶሻል ሜድያ መንግስታዊ ሜድያ ኣይኮነን ናትካ። መንግስታዊ ሜድያ ክሳብ ዘይኮነ ናይ ውልቅኻ እሞ ነቲ ዘለካ ጽፍሒ፣ ነቲ ዘለካ ስልጣን ተጠቐሚካ ሕማቕ ነገር ኣይትጽሓፉ። ተቆጠቡ። ደየለ ኸዓ ነዚ ህዝቢ እዚ ደይ ባህሉ ወይ ከዓ ደይ ታሪኹ ኣይትጽሓፉ። ህዝቢ ኤርትራ ብታሪኹ ፈራሕ ኮይኑ ይፈልጥን። መን ክንከፍል ኢና ኢሉ ኣብ ትሕቲ ሳሎን ኮይኑ ኣይበክን እዩ፣ ኣይነብዕን እዩ። ኩናት ስለ ዘየለ እምበር እንተዝህሉ ነይሩ፣ ሰብ ከፊልካ እምበር ኣባጊዕ ሓሪድካ ተማህሊልካ ትድሕን ሃገር የላን። ነፍሲ ወከፍ ኤርትራዊ ክፈልጦ ኣለዎ። ኣባጊዕ ሓሪድካ ወይ ጸሊም ብዕራይ ሓሪድካ ትድሕን ሃገር የላን። ብሉጻን ሕሩያን ከፊልካ እያ ትድሕን ሃገር። የለን ግን ንሕና ምስ መንግስቲ ኢትዮጵያ 100 ካብ 100 ኣብ ሰላማዊ ኣለና። እዚ ሽፍታ ናይ ትግራይ ባዕልና ሓኒቕና ኣብ እስር ቤት ዘእተናዮስ እንታይ ክገብረና እዩ ንዓና? ወዲእና ኮይና። Game is over፣ ተወዲኡ። ትግራዋይ ኣልዒሉ ንብረት ንኤርትራ ስኹንሲ፣ እታ ማይ ትወርድ ዕትሮ ሒዛ ከማን ኣይቀርባን እዩ። ስለዚ ምስ መን ኢና ክንበኣስ? ንካበይ ኢኹም ከምጺኹሞ እቲ ኲናት? ገሌኹም ብኽሳድ ምሕናቕ ትጅምሩ፣ ገሌኹም ስሬኹም ፈቲሕኹም ጥራይ ነብስኹም ምኻድ ትጅምሩ። ዋይ፣ ንምንታይ? ስለምንታይ? ለዚ ቁርብተይ መጀመርያ ንህዝባዊ ግንባር ይፈልጦ እየ ወይ ከዓ ትፈልጥዎ ከለኹም ግን ፍጹም ክሳብ ሕጂ ዘይትፈልጥዎ ኣለኹም። ህዝባዊ ግንባር ምስ መጽሓፍ ቅዱስ ኣተኣሳስርዎ። ንልቢ ክኾነኩም እየ፣ ቅድሚ ሕጂ እውን ገሊጸ ነይረ። ኣተኣሳስርዎ ወይ ምስ ቁርኣን። ቁርኣንን መጽሓፍ ቅዱስን ንዘይተገልጸሉ ታራ መጽሓፍ እዩ። ህዝባዊ ግንባር ንዘይተገልጸሉ ከዓ ታራ ውድብ፣ ታራ መንግስቲ፣ ታራ ሰብ። ክግለጸልኩም ቅድም ኣሎ። ህዝባዊ ግንባር መን? ህዝባዊ ግንባር ከይተገለጸሉ ብዛዕባ ህዝባዊ ግንባር፣ ብዛዕባ ህዝቢ ኤርትራ ኣይጽሓፍ፣ ግደፍዎ። ትግርኛ፣ እቶም ትግርኛ ንዛረቡ ትግርኛ ትኽእሉ ትበሃል፣ እሞ ኸዓ ፍጹም ንትግርኛ ኣብዚኣ ኣላ ዘይትብልዋ። ትግርኛ ኣብዚኣ ኣላ፣ ኣርእስታ የብላ፣ መትሓዚኣ የብላ። እቶም ትግርኛ ትሕንጥጡ። ትግርኛ ትዛረብ፣ ትግርኛ ዝፈልጥ ከይመስለኩም ኩሉ ሰብ። ትግርኛ ትጽሕፍ ኩሉ ሰብ ትግርኛ ዝኽእል ከይመስለኩም። ትግርኛ እቲ ኣብ ዓለም እቲ ዝሓየለ ቋንቋ እዩ፣ ቀሊል ቋንቋ ኣይኮነን። እቲ ዝበዝሐ ፊደላት ዘለዎ እሞ ቀሊል ቋንቋ ኣይኮነን። ስለዚ ስእልኩም ኣብ ዘይከውን ነገር ትግርኛ ዘይትፈልጥዎ ከዓ ትግርኛ ኣይትዛረቡ። ኩናት፣ ወረ ኩናት ካበይ ይመጽእ? ኩናት፣ ወረ ኩናት ካበይ ይመጽእ? ካበይ ኢኹም ከም ኣመንጭኹሞ? ኣበይ ኢኹም ከ ረኺብኩሞ? ኣየናይ መንግስቲ ኢኹም ከ ትዛረቡ ዘለኹም? ኣየናይቲ ሃገር ኢኹም ከ ትዛረቡላ ዘለኹም? ኣነ ዝገርመኒ እኮ እዩ። ስራሕ እንድሕር ዘይብልኩም ፈታሒ ስራሕ ትዕጸውዎ እንዶ እቲ ሶሻል ሚድያ ናትኩም። እቲ መራኸቢ ናትኩም ዕጸውዎ። ወይ ከዓ ዓዲል ኪዳ ምስ ወያነ ኪዱ ሓግዝዎ። ዘየለ ጸሓፍሎም ምስ በዓል ተመስገን ቺሮስ ኪዱ። ንበዓል ተመስገን ትጸርፍዎም። ቅድሚኦም ግን ነዚ ህዝቢ እዚ ንስኹም ንዓቢ ትፈጥሩሉ። ቅድሚኦም ዘየለ ኣብቲ ሃገር ትጽሕፉ። ሃገር ለማዕ ኣሎ። መን እዩ ብዛዕባ እዛ ሃገር ዝጽሕፍ ኣሎ? እስከ ሕራይ። ኣብ ቁም ነገር ዘሎ መንግስቲ፣ ኣብ ስራሕ ዘሎ መንግስቲ፣ ነዚ መንግስቲ እዚ ሞራላዊ ደገፍ ወይ ከዓ ዝኾነ ነገር ኣክንዲ ምግባር ኣብ ዘየለ ዓለም። ዶስ ሰላም ዝበሃል ኣብዚ ሓንጎልኩም ኣይመልአን። ንስኻ ስለ ዝተጨነቅካ እኮ ጽሉል እኮ ዝኾነ ነገር ጽቡቕ ኣይፈቱን እዩ። በሊሕ ነገር፣ ደም ነገር እዩ ዝፈቱ። ኣእምሮ ስለ ዝተጸለለት እያ መስለኒ። ኩናት፣ ወረ ኩናት፣ ኩናት፣ ወረ ኩናት፣ ኩናት፣ ወረ ኩናት። ኲናት ወረ ኲናት ኣይተምጽኡ። ናይ ገዛእ ርእስኹም ኲናት ከኣ ንህዝቢ ኤርትራ ሓዊ ኣይትዝርእሉ። ህዝቢ ኤርትራ ኣብ ኲናት የለን፣ ኣብ ልምዓት ኣሎ። ክራማት ኣሎ፣ ኣብ ሕርሻ ከኣ ኣሎ። ሕጂ ሰራዊት ኤርትራ እውን ኣብ ሕርሻን ኣብ ህንጸት ሃገር እዩ ዘሎ። ስለዚ እቲ ኲናት ወረ ኲናት ትብሎ ዘለኹም ካበይ ኢኹም ኣምጺኹሞ? እቲ ናይ ወያነ እንድሕር ኮንኩም ዓጀል ኪዳ ምስኦም ኮይድኩም ስርሑ። ሰላም ሃብዎ ነዚ ህዝቢ። ካልእ ኩልና ኣብዚ ክንመጽእ ከለና ክትፈልጡ ኢኹም ኩላህና ሃገር ጠልጠል ኢላ ከለና ዝመጻና ኣለና ዶ ሓቀይ? 70ታት ሂም ጅም እንዳተባሃለ ኣለና ዶ? ሂም ጅም እንዳተባሃለ ሃገር ጠንጢና ዝመጻና ኣለና ዶ? ህዝባዊ ግንባር ፍላስፋ ወዲ ኤፍሬም ኢልዎ። ህዝባዊ ግንባር ናይቶም ዝሓየሉ ኢልዎ። ንጽንኩር ኩነታት እቶም ዝሓየሉ ሰባት ጥራይ እዮም ዝጓዓዝዎ። ህዝባዊ ግንባር ከኣ ናይቶም ዝሓየሉ እዩ። ነዚ ዝሓየለ ጽንኩር ኩነታት ዘይተጻወረ ሰብ ካናዳ ኺድ፣ ኣሜሪካ ኺድ፣ ስርናይካ ጥሒንካ ብላዕ ኢሉ። መመኽኔታ ፖለቲካ ከኣ ኣይትጠቐም ኣብዚ። የለኻን ኣብኡ። እቶም ነዛ ሃገር እዚኣ ኣብቲ ጽንኩር ኩነታት ሓዊ ተላልዮም ተመን ዕንቅርቢት በሊዖም ዘምጽዋ ንዕኦም እያ ትምልከት። ብዛዕባ ኣማኻሪ እየ፣ ብዛዕባ ከምዚ ዶ ሓይሽ፣ ብዛዕባ ከምዚ ዶ ይገብሩ፣ ከምዚ ዶ ይገብሩ ዶ፣ ብዛዕባ ባድመ ዶ፣ ብዛዕባ ፖለቲካ ዶ፣ የለኻን ካብ ፖለቲካ ወጺኻ ኢኻ። ንስኻ ብዛዕባ ሳሎንካ፣ ብዛዕባ እቲ ጥሒንካ ተብልዖም ንደቅኻ ጥራይ ተዛረብ። ካልእ ወላ ሓንቲ የብልካን ኣብዚ። ኣርተፊሻል ከም መሽረፈት ክተሽርፉ እንተዘይኮንኩም ተምጽዎ ለውጢ የለን። ተምጽዎ እንተዝኾነ ኣብቲ ጽንኩር ኩነታት ናይ ኣሰብኡት ሓዊ ሓዊ እንዳጨነወ ዕድመ ኣየምጻኹምን። ስለዚ ኣፍኩም እግርኹም ሓዝሉ ነዚ መንግስቲ ነዚ ህዝቢ። ካልእ ገሌና ኸኣ ሃገር ህነጹኒ እንዳበለት ከላ ጥንጥን ኣቢልናያ መጺና። ምኽንያቱ 1991 ምስ መጸ ብቐጥታ ናብ ሃገራዊ ህንጸት እዩ ኣትዩ መንግስቲ ኤርትራ። እጅጉ እዩ ሰብሲቡ። ሃገር ከይትሃንጽ ኣብ ዘይዝሕሸና ኮይና ሰፊርና። ብዛዕባ ሃገር ዓንያ፣ ብዛዕባ ሃገር ቁም ነገር ይብሉን ዶ? ማይ የለን ዶ? ጽርግያ ተቐሊጡ ዶ? ገዛ ተቐሊጡ? መን ክሃንጻ? ንስኻ ከማን ኣብቲ ህንጸት ሃገር የለኻን። ኣብቲ ህንጸት ሃገር የለን። ኢድካን እግርኻን ኣፍካን ሓዝ። ብረትካ ደሪብኻ ናጽነት ስለ ዘምጻኻ ጅግና ማለት ዝበሃል ነገር የለን። ኣይትዓሹ። ጅግና ዝበሃል ኣይኮነን። ጅግና ካብታ መጀመርያ እልል ኢሉ ዝተወለደላ ክሳብታ ኢሉ ዝቕበረላ፣ ከምዞም ኣቦታትና፣ እሱ እቲ ጅግና ዝበሃል። ኣብ ድሕሸካ ሰፊርካ ናጽነት ምስ መጸት ጠንጢንካያ ከይድካስ ሃገር ኣይተሃነጸትን፣ ለውጢ ዘይብላ፣ ህዝብና ከምዚ ኣይጽበን ነይሩ። ሓደ ካብኦም ደፍረስካ ንስኻ፣ ሓደ ካብኦም ደፍረስኪ ንስኻ፣ ሓደ ካብኦም ደፍረስካ ኣነ። ከምኡ ዝበሃል የለን። ቅድም መጀመርያ ወዲ ሰብ ጌግኡ ካብ ነብሱ ክብገስ ኣለዎ። ኣነ መን እየ? እንታይ እየ ገይረ? ተጋዲለ ናጽነት ኣምጽኤ። ድሕሪ ናጽነት እንታይ ገይረላ? ደቀይ ደቂ ደቀይ የዕቢ ኣለኹ። ኣብ ድሕሸኒ ሰፊረ። ስለዚ ኣብታ ሃገር ጎዲሉ፣ እወ፣ መን ጎዲሉ? ኣነ። መን ጎዲሉ? ንስኺ። መን ጎዲሉ? ንስኻ ጎዲልካ። ስለዚ ኣብ ህንጸት ሃገር ከኣ እጃምካ ስለ ዘየበርከትካ፣ ስለ ዝተቓለስካ ጅግና እየ እንዳበልካ፣ ከም ናይ ጳጳስ እልካ ቆቢዕ ሰቒልካ ምኻድ ዝበሃል የለን። ከምኡ ዝበሃል የለን። ከምኡ ኣይኮነን ህዝብና ነይሩ። ሓደ ካብኦም ንስኻ፣ ሓደ ካብኦም ንስኺ፣ ሓደ ካብኦም ኣነ። ከምኡ ዝበሃል ነገር የለን። ንህንጸት ሃገር ንዝምልከት ነፍሲ ወከፍ ኤርትራዊት ይምልከታ፣ ይምልከቶ እዩ። ይምልከተና ኸኣ እዩ። ስለዚ መመኽኔታ ከይትዛረቡ፣ ኣብዚ እውን ከይንዛረብ ኩላህና ሓደራኹም። ገሌና መንግስቲ ባጀት ሰሊዑ፣ ንህዝቢ ኣዕሪቑ፣ ንህዝቢ ኣጥምዩ ዘምሃረና ኣለና። ተማሂርና ነዛ ሃገር እዚኣ ክንመርሓ፣ ነዛ ሃገር እዚኣ ኸኣ እንታይ ክንገብራ? ክንሰርሓላ፣ ክንዓየላ። ዕዳና ከይከፈልና ምሕጋዝ ትትረፍ። ዕዳና ከይከፈልና ሃዲምና ኣብዚ መጺና ኸኣ መሊስና ኸኣ እንታይ ኢና? ናይ ልሙጻት መልሓስ ኮይንና ኸኣ ንዛረብ። ሃገር እዚኣ እሞ ትምህርቲ የብላን ዶ? እዛ ሃገር እዚኣ? ምሁር እንዲኻ። መንግስቲ ከምህረካ፣ ንካናዳ ሰዲድካ፣ ንጁባ ሰዲድካ፣ ንኬንያ ሰዲድካ፣ እንድሕር ገዲፍካ ከድካ፣ ንስኻ ኢኻ ቅድም እቲ ጉድለት ናትካ። ኣብ ዓይንኻ ዘሎ በሰር ከይረኣኻ፣ ኣብ ዓይኒ እንዳማትካ ኣይርአን። መንግስቲ ኤርትራ ሓደ መለኮታዊ ሓይሊ ክሳብ ሕጂ ደኺመ ዘይበለ፣ ክሳብ ሕጂ ጠምየ ዘይበለ፣ ክሳብ ሕጂ ዓሪቐ ዘይበለ፣ ክሳብ እዛ ሕጂ ዕለት ሰንከልከል ዘይበለ ሞሳን ክብርን ንግብኦ። ህዝብና ከም ዝደለዮ ኣይረኸበን፣ ህዝብና ከም ዝደለዮ ኣይጠዓመን። ሓደ ኣካል ንስኻ እንተጎዲልካ፣ ሓደ ኣካል ኣነ እንተጎዲለ፣ እቲ ሓደ ተጎዲሉ፣ ኣበይ ኮንካ ክጥዕሞ ትደሊ ኣለኻ? ኣነ ጥዒምኒ በል። ከም ፍላስፋ ወዲ ኤፍሬም ዝበለኻ፣ ሓሪጭካ ጥሒንካ ብላዕ። ሓሪጭኪ ጥሒንኪ ብልዒ፣ ዓመተ ምሕረቱ ዝሓለፈ ናይ 10 ቅርሺ ባጀት ሓሪጭካ ጥሒንኪ ብልዒ። መልሓስካ ኣይተንውሕ፣ መልሓስኪ ኣይተንውሒ። እንተደሊኻ ኸኣ እጃምካ ንምብርካት ከኣ ተበገስ፣ ተበገሲ። ኣብ ዘይከውን ነገር ንሕና ስቕ ኢልካ ሎቕመጽመጽ ዝበሃል ዘረባ ኢልካ ካለም ፋሪቕ እዩ። ሓደ እቲ ንሳቶም ትገብርዎ ዘለኹም ሕጂ እቶም መወዓውዒ፣ መወዓውዒ ናይ ወያነ እዩ መብዛሕትኦም። ወያነ እንታይ እያ ትብል ዘላ? ኲናት ዘየለ ኲናት ትነፍሕ። ሰላም ከሎ ሰላም የለን ትብል ኣይኮነን። ወያነ ሰላም ኣሎ ኢላ ትፈልጥ እያ 28 ዓመት። ሻዕብያ ትወረና እኒአት፣ ኦነግ ወሩና እኒአው፣ ከም ዝገብሩና ኬንያ መፁና ኣለዉ፣ ኢትዮጵያ በዚ ሱዳን መፁና ኣለዉ። ኩናት ወረ ኩናት ዝነፍሕ ሓደ እቲ መወዓውዒ ናይ ማሕበር ለማኖ ትግራይ ኢኹም። ብርግፅ እየ ድብለኩም፣ ዓው ኢለ እየ ዝዛረበሉ። እቶም ከምኡ ኢልኩም ትነፍሑ ዘለኹም መወዓውዒ ናይ ማሕበር ለማኖ ትግራይ። ዘን በዓል ሃወስ ዶ በዓል ገለ ዝብለን በዓል ቢቢሲ፣ ቢቢሲ እንታይ ትገብር? ናይ ቆጠባ ትዛረብ። ናይ ቆጠባ እንታይ ፍልጦ እዩ ትግራዋይ? ኣድጊ ሓልዩ ንዕኡ ክረምቲ ኣሲሩ ይብላዕ። ትግራዋይ ምሁር ዝበሃል የለ፣ ናይ ቆጠባ ዝዛረብ የለ። ንሓደ ናይ ቆጠባ የምፃልካ፣ ንሓደ ናይ ትምህርቲ ደረጃ የምፃልካ፣ ናይ ሓደ ህልው ኩነታት ንኤርትራ። እዚ ገንዘብ ናይ ኮቪድ ተዋፂኡ ኣብ ምንታይ ኮን ክውዕል? እዚ ናይ መን እዩ? ናይ ትግራዋይ ሕልምታት እዩ። ንስኻትኩም ከዓ ልክዕ ከምዚ ትገብሮ ዘለኹም ኩናት ወረ ኩናት ትነፍሑ ዘለኹም መወዓውዒ እዩ ዝበሃል ብትግርኛ፣ ወይ ፖፕሊሽታ ወይ ከዓ ኣናውንስሜንት ከዓ በሃል። እስኹም ናይ ወያነ መቃውዒ ኢኹም። ኩላኹም ዓበይትኹም ንኣሽኹም እየ ዝብለኩም። ኣነ ብደቂቕ ሒዘኩም ስለ ዘለኹ እየ። ብደቂቕ ሒዘኩም ስለ ዘለኹ ዓበይትኹም ንኣሽትኹም መጋበርያ ወይ ከዓ መወዓውዒ ናይ ማሕበር ለማኖ ትግራይ። ፊኒታ። ካልእ እቶም ትፈልጡ፣ እቶም ዝፈልጡ ክጋገዩ ከለዉ ትሓዝን ኢኻ። እቶም ብዓቢ ብዕድመ ብደረጃ ትምህርቲ ደሓን ዝኾኑ ክትጋገዩ ትሓዝን ኢኻ። እቶም ከምዚ ኸማይ ዘይፈልጡ ዓፋፋት ዳ እንታይ ክገብሩ እዮም? እቶም ከምዚ ኸማይ ሓንቲ ኣፍልጦ ዘይብሎም ዳ እንታይ እዮም ክገብሩ ትጽበ? ሓደ ምሁር ኣካል ክጋገ ከሎ፣ ሓደ ተመክሮ ዘለዎ ክጋገ ከሎ እንድሕር ክትርኢ ኮንካስ ከምዚ ኸማይ ዓፋፍ ዳ እንታይ ክገብር? የለን፣ ብጭራሽ ኣይትረኽቦን ኢኻ። ምንታይ ከኣቱ ሽዑ ጎዘሞ ከልዕል እየ፣ ከምዚ ናይ በዓል ውራጌ ገለመለ ጎዘሞ ኣልዒሉ በቃ ኩናት ኣይንገብርን ኢና፣ ኩናት ክንገብር ኢና፣ ኣብ ከምኡ ከኣቱ ማለት እዩ። ሜድያ ተራ ኣለዎ። ታርኡ ንዝፈልጦ ግን ወርቂ ክትጥቀመሉ ትኽእል ኢኻ፣ ሓሙኽሽቲ ክትጥቀመሉ ትኽእል ኢኻ። ነናቱ ኣገልግሎት ኣሎ። ስለዚ እንድሕር ኣጠቓቕማ ሜድያ ዘይትፈልጡ ኮርስ ክትወስዱ ኣለኩም። ዋላ ኣብ ሜድያ እንዳሰራሕኹም እየ ድብለኩም ዘሎ። እቶም ዋላ ኣብ ሜድያ ትሰርሑ ናይ ሜድያ ሓለፍቲ ኢና ዶ፣ ናይ ሜድያ ሓንጠጥቲ ኢና ዶ፣ ናይ ሜድያ ጸሓፍቲ ኢና፣ ናይ ሜድያ መደርቲ ኢና ትብሉ ኮርስ ውሰዱ። ከምዚ ናይ ቢቢሲ ትግራይ ጋዜጠኛታት ኢሎም ባዕሎም ጋዜጠኛታት ትብሉ ባዕልኹም ኣክቲቪስት ኣይትኹኑ። ኣክቲቪስት ዝበሃል ኤርትራ የብላን፣ የብላን። ዓበይቲ ኩኑ ንኣሽቱ ኩኑ ኣክቲቪስት ዝበሃል የለን። ስጋዕ ሕጂ ኣይረኣኹን። ዋላ ተመክሮ ኣለና በሉ ዋላ ኣይትበሉ ኣክቲቪስት ዝበሃል የለን። ምኽንያቱ ኣክቲቪስት ተመክሮ የድልየካ እዩ። ተመክሮ የድልየካ እዩ። ተመክሮ ዘለዎ ናይ ኣክቲቪስት ስራሕ ዝፈልጥ ከዓ ሰብ ቅድም ክፈልጥ ኣሎ። ገዛ ክፈት ኣሎ ኢልካ ገዛ ኣይትኸፍቶን ኢኻ። ገዛ ስራሕ ኣሎ ኢሉ እኮ ዝኾነ ኢንጂነር ክሰርሕ ይኽእል እዩ። ተደልዩ ኣብ ሕማቕ ቦታ ክተኽሎ ይኽእል እዩ ነቲ ገዛ እንድሕር ዘይፈልጥ ኮይኑ፣ ማይ ምስ ሃረመ ንታሕቲ ክዘጥጥ እዩ፣ ክነቅዕ እዩ ገለመለ። ሰብ ዝዛረብ ኣሎ ኢልካ ናይ ሜድያ ከምዚ እየ ወይ ጸሓፊ እየ ኣሎ፣ ጉዙኣት ናይ ሜድያ ኣለኹም ምሕንጣጥ ጥራሕ ትፈትዉ። ኣብኡ ስለ ዝትሕንጥጡ እንታይ ትገብሩ? ንፉዓት ናይ ሜድያ ሓለፍቲ ኣክቲቪስት ዝመስለኩም ሰባት ክትህልዉ ትኽእሉ። ኖ ኖ ኖ ኖ። ኣክቲቪስት ስጋዕ ሕጂ የብልናን። ኣክቲቪስት ናይ ኣክቲቪስት ስራሕ ዝፈልጥ ኣነ ንእግሪ መገደይ እንዳኸድኩ ከማን ኣጋጢመኒ ይፈልጥን እዩ ስጋብ ሕጂ ማለት እዩ። ስለዚ እቶም ትፈልጡ ሲ ፈላጣት ክትኮኑ ጸዓሩ። እቶም ትፈልጡ ነቶም ዘይትፈልጡ ሒዝኩሞም ኣይትለኩምዎም። ኤርትራን ኢትዮጵያን ንኣፍልጦ ማለት እዩ ኣብ ሓባራዊ ሰላም ጽምዶ እየን ዘለዋ። ኤርትራን ኢትዮጵያን ኣብ ሓባራዊ ጽምዶ እየን ዘለዋ። እዛ ንብላ ዘለና ወያነ ምናልባት ሕጂ 10 ግዜ ወያነ ወያነ ትብሉ፣ ወያነ ዝበሃል ሓደ መንግስቲ የለን። ኣብ ሓንቲ ሃገር ክልተ መንግስቲ የለን፣ ክትፈልጥዎ ዘለኩም። ኣብ ሓንቲ ሃገር ሓደ መንግስቲ ጥራይ፣ ክልተ መንግስቲ ዝበሃል የለን። እንድሕር ኣፍልጦ ኣለኩም ብዛዕባ መንግስቲ ማለት እዩ፣ ብዛዕባ ፖለቲካ። ገሊኹም ብዙሕ ስለ ዝሓመኹም፣ ብዙሕ ስለ ዝጸሓፍኩም፣ ብዙሕ ስለ ዝወስለትኩም፣ ብዙሕ ስለ ዝገዓርኩም ፖለቲካ ንፈልጥ ኢና ትብሉ ትኾኑ። ፖለቲካ ናይ ገዛ ርእሱ ዓውዲ ኣሎ። ብፖለቲካ ሳይንስ ተመረቐ እንድሕር ኮይኑ ናታ ዓውዲ ኣሎ። ንሱ ከማን ኤክስፐሪንስ ክወስደሉ ኣለዎ። ስቕ ኢልካ ኣይኮንካ። ተመክሮ ክወስደሉ ኣለዎ። ጀነራል ክብል እንድሕር ኮይኑ እኮ ጀነራል ከም ናይ በዓል ወያነ ሸሞንተ ኮኸብ ሸውዓተ ኮኸብ ምስቃል ኣይኮነን። ኣብ ጃፓን ከይድካ ኣብ ቻይና ከይድካ ብርእሲ ዘምፅኦ ጀነራል ክህሉ ኣለዎ። ከምዚ ናይ ፍላስፋ ወዲ ኤፍሬም ፍሉጥ ክትከውን ኣለካ። ብቑዲ ኩናት ተመክሮ ዘለካ፣ ብድቅስካ ከለኻ ጸላኢ በየን መጽእ በየን ወጽእ፣ እንታይ ክትገብር ኣለካ፣ መዓስ ኣበይ ካልኩሌሽን ጌርካ ኣብ ርእስኻ፣ እዚ ተመክሮ እዩ። ብተመክሮ ዘምፅኦ ጀነራል እንድሕር ኮይኑ ከምዚ ናይ ፍላስፋ ወዲ ኤፍሬም። ስለዚ ዋላ እቶም ብሳይነስ ተመረቑ ትብልዎም ሕጂ ቆቢዕ ዝገበሩ ኣለዉ ብዙሓት ኣብዚ። ኣነ ምሩቕ ናይ ሳይነስ እየ፣ ናይ ፖለቲካ ሳይነስ። ቆቢዕ ላዕሊ ንፋስ ወስዶ፣ ኣብ ታሕቲ እንድሕር ዘይብሉ ኮይኑ ብላሽ እዩ። ናይ ታሕቲ ክንብል ከለና ተመክሮ ክህልዎ ኣሎ። ካብ ምህሮ ኣእምሮ ኢሎም ኣቦታትና። ካብ ተማሂረ ኢልካ ብህሎ ክትገብር ከዓ ቁሩብ እንታይ ክትገብር ኣለካ? ክህልወካ ኣለዎ ተመክሮ። ስለዚ ንሕና ኩሉ ግዜ መጀመርያ እቲ ንዛረቦ፣ እቲ ንጽሕፎ፣ ከም ኤርትራውያን ኩሉ ግዜ ብዓቕሊ ክኸውን ኣሎ። ከይቀደመኒ ንቐደመኒ ፈታሒት ሰራሒት ኣብዚ ሶሻል ሚድያ ትሪኢኻ። ገሊኦም ሓንቲ ቪድዮ ቆሪጹ እንድሕር ሰብ ኣውፂኡ ንዓ 30 ግዜ ጓዩ ኢላ። ከይቀደመኒ ንቐድመኒ። እዚ እንታይ ሕጂ? ናይቶም ዝሞቱ ሰባት እየ ዝብለኩም ዘለኹ። ረሲኣን ዝበሃሉ ኣለዉ ኣብዚ ሶሻል ሚድያ። ካልእ ስራሕ ደይብሎም። ከምዚ ኣብ ዓድና ሲ ኣንስቲ እንድሕር ተኣኪበን እንታይ እየን ዝገብራ? ይሓምያ ይበሃል ቀደም። ቅዱስ ሕሜታ እዩ ግን። ከምዚ ናይዚ ኣይኮነን፣ ረሳሕ ሕሜታ ኣይኮነን፣ ቅዱስ ሕሜታ እዩ ናይ ቀደም። ሕጂ ግን እንታይ እዮም ዝገብሩ? ሰብ ዝረሃፀሉ ቪድዮ ቆሪፆም ወስዱ። ስርሖም እዩ። ሰብ ዝረሃፀሉ ተቐሚጡ ዝፀንሐ ስእሊ ኤዲት ኢሎም ሕብሪ ይውስኽሉ ወይ ሽም ናቱ ገብርሉ። ምኽንያቱ ልክዕ ፈታሒት ሰራሒት ኣብዚ ማለት እዩ፣ እቶም ረሲኣን ዝበሃሉ ማለት እዩ። ረሲኣን ኣብዚ ሶሻል ሚድያ ማእለያ ዘይብሎም ረሲኣን ኣለዉ፣ ብህይወቶም ከለዉ ዝሞቱ ማለት እዩ። ስለዚ እቶም ኣለና ትብሉ፣ ደሓን ኢና ትብሉ ብህይወትኩም ዘለኹም ግን ቁሩብተይ ወጊድ ንበሎ። ወጊድ ንበሎ። ናይ ብሓቂ እየ ዝብለኩም፣ ኣብዚ ሶሻል ሚድያ ኣብ ዘይምልከተናን ዘይንፈልጦ ቋንቋ ንጽሕፍን ኣብ ዘይምልከተና ከዓ ዓውደ ኲናት ከዓ ንኣቱ ኣለና ባዕልና ኣብ ዘይምልከተና። ገሊኹም ጀነራላት ትኾኑ ኣዘዝቲ ግንባር ስኻ ትብል ዓልተና መረብ ኣለዉ ትብሉ። ገሊኹም ስኻ ትብል ኣለኻ ቡሬ ኣለዉ። ገሊኹም ግንባር መረብ ሳቲተ ኦም ሓጀር ኣለኹና ኣለና ትብሉ። ልክዕ ከምኡ እኮ ኢኹም ኣብዚ ፌስቡክ ዘሎ። እዚ መንግስቲ ጥዋዕ ጥዋዕ ኣቢሉ ንባድመ፣ ባድመ ድዩ ንህዝቢ ኤርትራ ጆ ሒዝዎ ዘሎ? ንኤርትራ መን ጆ ሒዝዎ እምበር? 10 ዓመት ብእግርና ብኢድና ዓለም ከ ኣሲራትና ነይራ። 10 ዓመት ብኢድና ብእግርና። ቅድሚኡ ተደምሮ 10 ዓመት ኮልድ ዋር። 20 ዓመት ኮን ከምዚ ገይራ ዓለም ሒዛትና ጸኒሓ። ነዚ ኩሉ እዚ ንሕና እንድሕር ዘይንፈልጦ ኾንካ፣ መጀመርያ እዚ ኩሉ እዚ ከም ኣምር ክኾነኩም ኩሉ ግዜ እዚ መንእሰይ ኣብዚ ዘሎ፣ እዚ ህዝቢ ኣብዚ ዘሎ እንታይ ኮይኑ እዩ ሓንጎሉ ፈኺሱ? ሓደ ካብቲ ጃንዳ ዕላማ ናይ ምዕራባውያን ኣባ ሓጎታትካ ኣይኮኑን፣ ሓትነታትካ ኣይኮኑን፣ ደይተኣደነ ሚልዮናት ዶላራት ናብ ዝምፅኦም ኤርትራዊ ቀዳማይ ደረጃ ክሰርዑኻ። ንጽድቂ ኣይኮነን፣ ዓለም ንኽጸድቕ ኢላ ሰሪሖም ኣይፈልጡን እዮም እቶም ናይ ፖለቲከኛታት። ፖለቲካ ንረብሓ እዩ። ፖለቲካ ከዓ መንሰዓረ እዩ። ክትስዕር እንድሕር ኮንካ ሁማን ትራፊክን ሓደ ቀንዲ ቅዲ ኣለዎ። እዚ ሁማን ትራፊክን ተዓዊቶምሉ ዶ ኣይተዓወትሉን? ሳላ እቶም ኣብ ውሽጢ ሃገር ዘሎ እምበር እዞም ኣብ ውሽጢ ደገ ዘለና ተዓዊቶምልና እዮም። ዘየለ እንድሕር ክጽሕፍ ክውዕል ኮይኑ፣ ዘይተባህለ ከውሪ እንድሕር ዝውዕል ኮይኑ፣ ክሓሚ እንድሕር ዝውዕል ኮይኑ፣ ካብ ስራሕ ኣግሊሉ ብዛዕባ ፌስቡክ ቴሌፎን ጥሪእ ኢላ ሙሉእ መዓልቲ እንድሕር ንዓ ክሕሉ ንዓ ክጽሕፍ እንድሕር ዝውዕል ኮይኑ፣ ካብዚ ንላዕሊ ዓወት ኣለዎ? Game is over እንተበሉና ሓቆም እዮም ምዕራባውያን። ኤርትራዊ ኣብ ስራሕ፣ ኣብ ሞያ፣ ኣብ ትምህርቲ ኣሎ እዩ። ኣበለካ፣ ለኽዓካ፣ ፈታሕካ፣ ቆጸርካ፣ ኣብ ድየለ። ኤርትራዊ ሓንጎሉ መዓስ ደኺሙ ትፈልጥዎ ዶ? ኣብዚ ዲያስፖራ ስግር ምስ በለ እዩ። ድኻም ካብ ሱዳን፣ ካብ ኢትዮጵያ እዩ ዝጅምር። ሓዉ ንሓዉ ክበኣስ እምበር ነቲ ኣንጻር ዘሎ ናቱ ዝከላኸል ዝኾነ ኤርትራዊ የለን። ሓዉ ንሓዉ ክበኣስ እንድሕር ኮይኑ ሳሬት ጥራይ እዮም ንደቂ ኣበሊዖም ዝነብሩ። ኣነ ዝገርመኒ ሃገር ዘፍቅር እንድሕር ኮይኑ ንምንታይ ሃገራዊ ጸልኦ ኢልኩም ትሓስቡ? ድኽመት ናይ ሓንጎል እዩ። ሞት ዝጀመሮ ሰብ እዩ። ግንባር ቡሬ ዘላ ኣሃዱ ምስ ዓሊተና መረብ ዘላ ኣሃዱ ትበኣስ ኣብዚ ፌስቡክ ትቃተል ትቋሻመት። እንታይ ክትገብር ዶ ያውፅያ ኣብ በረኻ ትሓድር ዘሎ? ኣብ ሶሻል ሚድያ ከምኡ ኢኹም። ሶሻል ሚድያ እንታይ ምዃኑ ስለ ዘይትፈልጥዎ ጥራይ እዩ ጸጊመኩም ዘሎ። ሓዉ ንሓዉ ከውድቆ ቁልቁል ኣፉ ክደፍኦ፣ ቁልቁል ኣፋ ክደፍኦ፣ ክቐትሎ፣ ክቐትላ ከይደቀሰ ሰብ ሓድር። እዚ ሕጂ እንታይ እዩ? Game is over እንተበሉና ምዕራባውያን ይሓቆም። ብዙሓት ፎሎወር ስለ ዘለውካስ ብዙሕ ፍልጠት ዘለካ ዝመስሎ ሰብ ኣሎ። ኣይኮነን። ብዙሓት ሰባት ዝፈልጡካ ዘይኮንስ ብዙሕ ፍልጠት ክህልወካ ጥራሕ እዩ ዘሎ። ካብ ፈላጥ ተፈላጢ ምዃን፣ ፈላጥ ምዃን ምጽዓር። ፈላጥ እንድሕር ኮንካ ከዓ፣ ሕጂ እዚ ንብሎ ዘለና ሓደ ካብ ምንታይ እዞም ኣብዚ ዘለዉ መንእሰያት ኣብ ምንታይ ውዒሎም እንድሕርካ ሓደ ሓላፊ ኸውን፣ እታ ሓንቲ ሓላፊት ትኸውን፣ እታ ሓንቲ ከዓ፣ ቆናኒት ትኸውን። እዚ ኩሉ ሕጂ ኣንፈትና ስሒትና game is over ክንብሎም ከለና ንወያነ እንታይ እዩ? ወያነ game is over እንተኢሉ መንግስትና፣ ወያነ ኣብ ጽፍሒ ስልጣን የላ። ወያነ ኣብቲ ዝኾነ ይኹን ሓይሊ ናይ መንግስቲ የላ። ወያነ ዝኾነ ይኹን ኣፍ ልባ ነፊሓ ትንቀሳቐሰሉ የብላ። ወያነ ፓስፖርት ናይ ኢትዮጵያ የብላ። ወያነ ወተሃደር ናይ ኢትዮጵያ የብላ። ወያነ ትራንስፖርት ናይ ኢትዮጵያ የብላ። ወያነ ዝኾነ ይኹን የላን ማለት እዩ። Game is over። ንዓና ካብ ምዕራባውያን ዘን ሁማን ትራፊኪን ወፂና ዘለና፣ ወፂና እንድሕር ዘይንምሃር ኮይና፣ ወፂና ሞያ እንድሕር ዘይንሕዝ ኮይና፣ ወፂና ነንሕድሕድ እንድሕር ዘይንፋቐር ኮይና፣ ወፂና ሓወይ ሓብተይ እንድሕር ዘይንበሃል ኮይና፣ ወፂና ንሃገራዊ ሚድያ ንሃገር ጥራሕ ዝጠቅም ክንገብረሉ እንድሕር ዘይንኽእል ኮይና፣ ንሃገራዊ ሚድያ በሎ በላ በሎ እንድሕር ኮይና፣ game is over እንተብሉና ምዕራባውያን ኣብ ሶሻል ሚድያ ዝብል ዘለኹ። ሓቀ ንሳቶም ሕጂ እንታይ ሓቆም እዮም። ስለምንታይ እንድሕር ኢልኩም ኩሉ ግዜ ንሕና ንገብሮ ዘለና መሳርሕቲ ናይ ወያነ፣ ተሓጋገዝቲ ናይ ወያነ ደኣ እምበሪ እዚ ሜድያና እዚ ንሃገራዊ ሜድያታት ዝጠቅም የብለን። ሰብ እኮ መዓልታዊ ንማስ ሜድያ ክወፅእ ድህውኾም ሰባት እኮ ኣለዉ እዮም። ሓንጎሎም ተታሕዘ ድህውኾም ኣለዉ። ወላ ሓንቲ ኣነ ወዲ ህግደፍ እየ ስለ ዝበለ ሕሉፍ ኤርትራዊ ዝመስሎ ሰብ ኣሎ። ብዛዕባ ህግደፍ ስለ ዝበለ፣ ባንዴራ ስለ ዝሰቐለ ሕሉፍ ኤርትራዊ ዝመስሎ የለን። ሕሉፍ ኤርትራዊ ዝበሃል ኣብቲ ግንባር ቡሬ፣ ኣብቲ ግንባር ዓልተና መረብ፣ ብዘይ ደሞዝ፣ ብዘይ መግቢ፣ ብዘይ ስንቂ፣ ብዘይ ክዳን ኣለኹልካ ሃገረ ኢሉ ቁልቁል ኣፉ ድፋእ ኣላ ዘሎ ሕሉፍ ሃገራዊ እንተበለ እምሕረሉ እዩ። ኣነ ንስኹም መመላእታ እዩ። ግን ሓይሊ ኣለና። መዓስ? ምስ ንነቅሕ፣ ምስ ንውደብ፣ ሓወይ ሓብተይ ምስ ንብል፣ ንሃገር ዝጠቅም ምስ ንገብር፣ ሃገራውያን ኣብ ሓደ ምስ ንውደብ። 1000 ሜድያ ሃገራዊ ክህሉ እንድሕር ትምነ ኮንካ፣ ነቲ 1000 ህዝብኻ ብምንታይ ከገልግሎ ኣለዎ? ብሓድነት፣ ብፍቕሪ። ሕጂ እኮ ኣብዚ የለ እኮ ኢኹም ኣቲኹም ዘለኹም። ገሊኹም ሓለይቲ ናይ ኣውራጃ ናይ ሰራየ ትመስሉ፣ ገሊኹም ሓለይቲ ናይ ሓማሴን ትመስሉ። ሓሰውቲ ኢኹም ኩላኹም። ዘይነቃሕኹም ኢኹም ኩላኹም። ኣብ 21 ክፍለ ዘመን ኣሜሪካዊ እታ ዝኸፍአት ኣፍንጫ ደይብላ ቻይናውን ወይ እዛ ዝኸፍአት ጨጉሪ ደይብላ ኸይንያ ይምርዖ ኣሎ። ዋነ ንኤርትራዊ ሓወይ መን እዩ ላዕሊ መን እዩ ታሕቲ? ምኽንያቱ እዚኦም ናይ ወያነ ፓብሊክ ድብለኩም ናይ ለንቀነ ዝነበረ እንድሕር ሪኢኹሞ ናይዚ ዓፋፍ ለዛይ ስብሓት መን ኢኹም ትብሎ እዚ መስፍን ሓጎስ ናቱ ሕጂ ደቂ ሓማሴን ተስእ ተበገስ ኩሎም ንዓና ከዓ ሰራያ ከም ዝገብሩና ኣለዉ። ለቆምፅ ኮንኩም። ዓፋፍ እንተኮይኑ ዓፋፍ እዩ፣ ከዳዕ እንተኮይኑ ከዳዕ እዩ፣ ሎቕማፅ እንተኮይኑ ሎቕማፅ እዩ። ዝኾነ ይኹን ኤርትራ ዋላ ኣቦኻ ኹን ዋላ ኣዴኻ ትኹን ሓላላት ምሩፃን ዝተኸፍሉላ ሃገር ብኸዳዕ ወዲ ዓዲ ብኸዳዕ በቦ በደ ምእንቲ መጎጎ ትሕለፍ ኣንጭዋ ድብል ኤርትራዊ ይኮነን። ኤርትራዊ ይኮነን። ኤርትራ ናይቶም ብሉፃን ሕሩያን እያ። ኣቦኻ እንድሕር ዝኸድዕ ኮይኑ ከዳዕ በሎ። ምሽ ግደፎ በውራጃ ናይ ድሞሽሞሹ ዘመን ዋላ ብስጋ ሎቕማፅ ተኮይኑ ሎቕማፅ በሎ፣ ሓሳዊ ተኮይኑ ሓሳዊ በሎ። ፖለቲካ ብሕሜት ኣይኮነን። ፖለቲካ ብዓዲ ዓድኻ ኣይኮነን። እዚ ማሕበር ዕቁብ ግበረሉ፣ ድልየትካ ግበረሉ። ዘሊኻ ንኣረግቶት ጽጉማት ዓድኻ ሕተተሉ፣ ሓግዘሉ። ብዛዕባ እዚ ስቕልካ ኣነ ሄኖክ ወዲ ሓማሴን ሄኖክ ወዲ ሰራየ እዩ እሞ ንኽስቶ ጸሪፍዎ። ኣነ ጸሪፈዮ እንድሕር ኮይነ ንሓደ ሰራየ እንድሕር ኮይነ ኣነ ንዓይ ወላ ሓደ ይብልኒ እዮም። እንታይ ደኣ ነቲ ሓደ ኣንጻር ናቱ እንድሕር ዝፈልጡ ኮይነ። መስፍን ሓጎስ ንህዝቢ ኤሪትራ ኣብ ልዕሊኡ ዝወረደ መቕተልቲ፣ መግረፍቲ፣ መዝመቲ ሓላል እዩ እንድሕር ኢሉ፣ ኢሳያስ ንስሊኡ ኢሉ ዕድመ ንእስነቱ ዝኸፍል ዘሎ ዝኸርተተ እሱ እዩ ይኸፍእ ካብ ወያነ እንድሕር ኢልኒ፣ ከዳዕ ኮንካ፣ ሓሳዊ ኮንካ፣ ጠላም ኮንካ፣ ሓታቲ ዘይኮንካ ተሓታቲ ኢኻ እየ ድብሎ። መን ብዘይገድስ ኣቦይ ዋላ ነይሩ እንተዝኸውን ዓፋፍ ብህይወቱ ብታሪኹ ዝተጣልዐ ምበልክዎ እዩ ኸዓ። ስለዚ ንሓደ ክስቶ ከምዚ ኢልዎ ንሓደ ክስቶ ኢልዎ ኣሳቢብኩም ትዛረቡ ግን ለቆምፅ ኮንኩም እምበር ብዓሌት በውራጃ ንኸዳዕ ከዳዕ ክብሎ ኣሎ ዝኾነ ሰብ ዋላ ኣዲኡ ትኹን ዋላ ኣቦኡ ከዳዕ ከዳዕ እዩ፣ ጠላም ጠላም እዩ። ንሕና በዓል መስፍን ሓጎስ ህዝቢ ኤርትራ ሓቶ እምበር ንህዝቢ ኤርትራ ይሓትት ንሱ ምሽ ንመንግስቲ ኤርትራ ብህዝቢ ኤርትራ ሕተት እምበር ኣይሕትትን እዩ። ከዳዕ ተኮይኑ ከዳዕ እዩ። እዚ ኣብ ዓሌት ኣብ ኣውራጃ ኣይተውርድዎ። እዚ ሓደ ካብቲ ስንፍና ዘይንቕሓት እዩ። መብዛሕትኦም ወያነ እንድሕር ሪኢኹሞም ኩሎም ናይ ጀነራል ኢሎም ባዕሎም ኩሎም እቶም ዝረኣኹሞም ማለት እዩ። ገለ ኸ ኣለውኻ መርገፂ ዘይብሎም ፖስት ገይሮም መን ከምዚ ጅግና መን ከምዚ ፋርስ ልዕሊ እዚ ዝስራዕ የለን ይብለኩም። ሓሶት ሓቂ ከይመስለኩም። ደሙን ዓፅምን ቆጥቂጦም ሰትዩ። ንዓኹም ከባልዑ ኣብታ ሃገር ክእጎት ደለይዎ ሓዊ ስለ ዝደለዩ እዮም። መስፍን ሓጎስ ጅግና ጅግና እንዳበልካ ኣይንበርን። ጅግና ክበሃል እንድሕር ኮይኑ መዛዘሚኡ ክገብረሉ ኣሎ። ጀጋኑ ተኸፊሎምላ ሰንኪ መን እንድሕር ኮይንኩም ሰንኪ በዓል መስፍን ሓጎስ። ዓው ኢለ ዝዛረብ ንዓይ ድዩ ትዛረቡ? ጉጅለ 15 ብጻዕዳ ባንዴራ ንቀበሎም። እዚ 20,000 ሰማእታት ዝኸፈልናዮም እዩ። 1 ሚልዮን ህዝብና ዝተፈናቐለ ብሰንኮም እዩ። ምስ ወያነ ሕጂ ይኮነን ዓው ኢሎም ዝዛረቡ ዘለዉ፣ ብሕቡእ ክሰርሕሉ ዝጸንሖም። ኣብ ሓኸመማ ሓኸለ ዘውፅእ ህዝባዊ ግንባር ግን ቀደም ኣትሒዙ ፈሊጥዎም። እቶም ዝኣትዎ ኣብ ጉድጓድ እትዎም፣ እቶም ዝወፁ ሃዲሞም ከዓ ወፂኦም። ኣብዚ ኮይኖም ውሕ ተበሉ ከዓ ፀገም ዘለዎ ኣይኮነን። ስለዚ መን ከም መስፍን ጅግና ከምዚ እንዳተመረፀ ከምዚ እንዳተባሃለ ሓሳዊ ብልዎ፣ ከምኡ ዝብለኩም ሓሳዊ ትበልዋ እታ ከምኡ ትብለኩም። ስለዚ ኣብ ኣውራጃ ደልዮም ንዓና ከምዚ ኢሎም፣ እዚ ንዓና ከምዚ ደልዮ ንዓና ኖ ኣይኮነን። ሕጂ እውን ኣይትጋገዩ። ስለዚ መቸም ናይ ሎሚ ምሸት ኣብ ካልእ ከይትወኩም ኣገዳሲት ኮይና ስለ ዝረኣኹዋ እያ፣ ውሕውሕ ክብሉላ ስለ ዝረኣኹ፣ እቶም ውሕውሕ ንብለላ ከዓ ብጌጋ ከይትርድእዋ፣ ብዓሌት፣ ብኣውራጃ፣ ብሃይማኖት ጸግዒ ከይትሕዙ ሓደራኹም። ንኸዳዕ ኸዳዕ በልዎ፣ ንሓሳዊ ሓሳብ በልዎ፣ ንጠላም ጠላም በልዎ። ተወዲ ዋላ ኣዴኻ ትኹን እዩ። እዛ ሃገር እዚኣ ብሉፃን ሕሩያን ዝተኸፍሉላ ብዋጋ ኣዴኻ፣ ብዋጋ ኣሞኻ፣ ብዋጋ ሓትነኻ ድዕቀን ኣይኮነን። ኣደ 10 10፣ ኣደ ሓደ ሓደ ዝኸፈለት እያ። ስለዚ ኣብ ከምኡ ገጽኩም ኣይተሽርፍዎ። ካልእ ኣብ ጎኒ ኣብይ ኣሕመድ ኣለና። ኣበይ ኮንካ? ኣበይ ኮንኪ? ብምንታይ? እቶም መላኻዕቲ መንበድበድቲ እየ ዝብሎም። መን እዮም እዚኦም? ቅድም ክትፈልጡ ኣለኩም። እዚ ብዛዕባ ኤርትራ ስለ ዝተዛረቡ ወይ ብዛዕባ ኤርትራ ስለ ዝተዛረቡ ኣይኮነን። ሓደ ኣብ ጎኒ መንግስቲ ኢትዮጵያ ዘሎ መንግስቲ ኤርትራ ጥራይ እዩ። ኣነ ኣካል ህዝቢ እየ። ኣብ ጎኒ ህዝቢ ኢትዮጵያ ክህሉ ክእል እየ። ምስ እቲ ህዝቢ ኢትዮጵያ ፍቕሪ ክገብር ክእል እየ። ናይ ውልቀየ፣ ናይ ውልቅኹም እዩ። ብዛዕባ ህዝቢ ኤርትራ ኣብ መንግስቲ ኣለና፣ ኣብ ጎንኹም ኣለና፣ ንሕና ከምዚ ክንገብረልካ ኢና ኣይበሃል እዩ። ኣፍኩም ሻርኔላ ግበሩሉ፣ ኣፍኩም ሻርኔላ ግበራሉ፣ ኣእዳውኩም ከዓ ልጓም ትራባ ግበሩሉ ኣይበሃልን እዩ ብመሰረቱ። ንሕና ኣብይ ኣሕመድ መንግስቲ ኢትዮጵያ እዩ፣ ምስ መንግስቲ ኤርትራ ከዓ ኣብ ሓያል ጽምዶ ናይ ምዕባለ ኣሎ። ተወዲአ። ከተፍቅሮ ክትፈትዎ መሰልካ ግቡእካ እዩ። ብዛዕባ ኣነ ኣለኹ ብጎንኹም፣ ከምዚ ክንገብር ኣለና፣ ኩላህና ሆ ንበል፣ ኩላህና ሓፍ ንበል። ቅድም ሓፍ በል ንስኻ፣ ሓፍ በል እዩ። ኣብዚ ኮንካ ግን ንህዝቢ ኣይትረብሽ፣ ኣይትረብሽ። ሓፍ ክትብል እንድሕር ኮንካ ኣብ ጎኒ ህዝብኻ ሓፍ በል፣ ኣብ ጎኒ መንግስትኻ ሓፍ በል፣ ብፍቕሪ ብሓድነት። ክትሕግዝ ተደሊኻ ኣብቲ ጎኒ ነቲ ድኻ መንግስትኻ ሓግዝ። ክትሕግዝ ተደሊኻ ነቲ ድኻ መንግስትኻ ሓግዝ። ስለዚ ኩሉ ግዜ ሕጂ ንሕና ኣብ ከምዝን ወዲ ከምዝን ኣቲና ንገብሮ ነገር ኩሉ ግዜ ኣቕልቦ ወይ ከዓ እንታይ ክገብር ኣለዎ? እቲ ትፈልጦ ክትዛረብ ኣለካ። ለባም እኮ ዓሻ እኮ ትም ተበለ ለባም ዝመስል ዝብሉ ምስላ ኣቦታትና እኮ ሓቂ እኮ እዩ። ምኽንያቱ ኩሉ ግዜ ዓሻ እንድሕር ትም ኢሉ ለባም እዩ ዝመስል፣ እንድሕር ተዛሪቡ ግን መእሰሪ የብሉን ትዘረቡ። ለባማት ከዓ ክንከውን ንፈትን። እንድሕር ዕሽው ዝበልና ኮይና ወይ ዝበልክን እንድሕር ኮንክን ኣፍኩን ሻርኔላ ግበራሉ፣ ግበሩሉ ኩላኹም፣ ዋላ ኩላህና። ዕሽው ዝበልካ ተኾንካ ኣፍካ እንታይ ትገብረሉ? ልጓም ግበረሉ። ትም ከዓ በል፣ እንታይ ገደሰካ? ቻት ግበረሉ፣ ተደሊኻ ብዶክተር ቪቨር ዲኻ ትብሎ ዋላ ገለ ብድሌኹም ተራኸብሉ። ብዛዕባ እዚ ማስ ሜድያ ወፂኻ ትምድረሉ፣ ስኻ ወኪል መንግስቲ ኮንካ፣ ስኻ ወኪል ህዝቢ ኮንካ ግን ኣይምልከተናን። ወኪል ናይ ህዝብኻ ኩን፣ ቅድም ኩኒ፣ ንኹን። ወኪል ናይ ህዝቢ ኤርትራ ዘይክውን ሰብ ወኪል ናይ ኢትዮጵያ፣ ወኪል ናይ ካናዳ፣ ወኪል ናይ ጃፓን ክኸውን ኣይክእልን። ዓቕሚ የብሉን፣ ዓቕምኻ ይብልናን። ስለዚ ኣብ ከምኡ ኸ ፓብሊክ መሊስኩም ብውሽጢ ውሽጢ መን ምዃኖም ዘይትፈልጡ ስኢሎም ባንዴራ ተተኺሉ ከምዚ ተባሂሉ ኢልካ ዝግበር እዚ ግን ኣይንሕናን። ንሕና ንገብሮ ቅድም ዘይገበርናስ ኣብ ካልእ ኸ ኣይትጉየዩ። ኣብ ካልእ ኣይትጉየያ፣ ኣይትጉየዩ። ናትና ስኻ ቅድም ክትረድእ ተደለኻ ዝርድእ ስድራ ቤት ትሕገዝ ኣለኻ። ኣብ ጎንኻ ኣለኹ ክትብሎ ዘለኻ መንግስቲ ኤርትራ ኣሎ ምስኪናይ። ክሳብ ሕጂ ጫምኡ ዘይቀየረ ታኒካ እንዳቦኡ ገይሮም ዝሰትዩ ኣቦታትና። መኪና ናይ ኣቦታቶም ገይሮም ዝኸዱ፣ ናይ ዕርኾም ገይሮም ዝኸዱ ጀነራላት ኣለውና ስጋዕ ሕጂ። ኮለል ኣይትበሉ። ስለዚ ኣብ ሃገርካ ቅድም ኣደልድል፣ ንሓድነትካ ኣቕርብ። ካልእ ቲፎዞ ዝበሃል ኣሎ። ነግሪ መገደይ ኣብቲ ሶሻል ሚድያ ጥንቅፍ ጥንቅፍ ኣቢለ ክሓልፍ ስለ ዝደለኹ እየ። ንኹሉ ትዕዝብቲ ናተይ ሰሙን ኣይኣተኹን ቀንየ ማለት ኣይረኣኹን ማለት ኣይኮነን። ቲፎዞ ትበሃል ኣለኹም ኢሎም። ቲፎዞ ናይ መን? ቲፎዞ ናይ ሄኖክ። ብምንታይ? ንዓይ ክትከላኸለይ ክስተፀርፈሎ፣ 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 ክስተፀርፈሎ። ሓደ መጀመርያ ክስቶ ከምዚ ጉድለት ኣለዎ እንድሕር ኢሉ እቲ ሰብ ንዑ ቅድም ኣፅንዓዮ። ብዓልየትን ብጉርብትናን ብምሕዝነትን ኣይትለፍልፉ። ኣብ ዝሓለፈ ተመክሮ ናትና እንድሕር ንመሃረሉ ኮይና ብዙሕ ነገር ነይሩ። ክስቶ ከምዚ እንተኢለዮ ንምንታይ ከምኡ ኢልዎ ሄኖግ ኢልካ ነቲ ዝበለ መን ቲፎዞ ናይቲ ኮንካ ትጎይ። ኣብ መጨረሻ ንዑ ከዓ ወሓቁ እባ እዩ ከምዚ ድብሎ። ከምኡ ኣይበሃልን። ቅድም መስተብሃሊ ኩን፣ መስተብሃሊ ኩኒ፣ መስተብሃልቲ ንኹን። ወፂኻ ኣንጻር ክስቶ ኣይፀሓፍን እዩ። ብፍላይ እተን ትፅሕፋ ኣንስቲ እንተኾንክን ክበራ። ኣነ ናይ ብሓቂ ወዲ ክጋገ ከሎ ፎርማ ኣለዎ። ወዲ ክሰርቕ ከሎ ፎርማ ኣለዎ። ጓል ክትሰርቕ፣ ጓል ክትጋገ ከላ ኣብ ዓድና ብባህልና ጽቡቕ ኣይኮነን። ምኽንያቱ ጓል ኤሪትራ ወይ ኤርትራዊት ጓል ኣንስተይቲ ብድርቅና፣ ብብልሒ፣ ብጅግንነት፣ ብመንፍዓት እያ ትፍለጥ። ብወረ፣ ብሓሶት፣ በለካ፣ ለኽዓካ፣ ንጎ ገጻ ከይተሓጸበት፣ ገጻ ከይኮስተረት ኣብ ፌስቡክ ፖስት ምግባር ኣይትፍለጥን እያ። ንኽስቶ ከምዚ ኢልካዮ፣ ንኽስቶ ከምዚ ኢልካዮ፣ ንኽስቶ ከምዚ ኢልካዮ፣ ንኽስቶ ከምዚ ኢልካዮ ኣይበሃልን እዩ። ትድበሎ ኢልዎ ኣሎ፣ ትንበል ስኻ ኣይትድገሞ። ተኺኢልካ ዕረቕ፣ እታ ግደፉ እንዶ ከምኡ ኣይትግበሩ፣ ኣሕዋት ኢኹም፣ ኣሕዋት ኢኽን በል። ተዘይኮነ ግን ናይቲ ሓደ ጸግዒ ናይቲ ሓደ ኮንኩም ውሕ እንዳበልኩም ነዚ ህዝቢ ሰላም ኣይትሃቡ፣ ኣባ ኣይትኽልእዎ፣ ሓደራኹም እብለኩም። ኣነ ምናልባት ኩሉ ግዜ፣ ንሕና ሎማዓንቲ እዚ ናይ ኣውፂእናዮ ዘለና እቲ ኣብ መወዳእታ ክብሎ ዝደሊ ዝራብዕ ኣይጥለል ጎበዝ ኣይመሃለል ዝብል ኤርትራ ሃገር እያ። ሃገር ብምንታይ እያ ትሕሎ? ቅድም ንፍለጣ። ሃገር ብጸሊም ብዕራይ ኣይትሕሎን እያን፣ ብጻዕዳ በጊዕ ኣይትሕሎን እያን። ሃገር ብብሉጻን ሕሩያን ደቃ እያ ትሕሎ። ኣይትሓስቡን ኢኹም መስዋእቲ የለን መስለኩም ኣብ ኤርትራ? መን ክስዋኣላ ኢልኩም ትጽሕፉ? መስዋእቲ የለን ድዩ ኣብ ኤርትራ? መስዋእቲ ደም ጥራይ ትሓስቡ ሰባት ኣለኹም። መስዋእቲ ዓጽሚ ጥራይ ትሓስቡ ኣለኹም። መስዋእቲ ብህይወትካ ከለኻ ኣሎ ኣብ ኤርትራ። መስዋእቲ ዕርቃን ኣሎ፣ መስዋእቲ ጥሜት ኣሎ። እቶም ወታደራት እየ ዝብለኩም። መስዋእቲ ስንክልና ኣሎ። ኣነን ከምዚ ከማኹምን ኣብ ኤርትራ ጸሊም ሻንጣ ሒዝና ክንከይድ ቢራ ክንሰቲ፣ ቢራ እንዳጨነዉ ንዓና ክሕልዉ ዝሓድሩ ኣለዉ። መስዋእቲ እዩ እዚ። ንስለ ሃገር እዩ። ሃገር ክሃንጹ ስውኡ፣ ሃገር ክከላኸሉ ከዓ ስውኡ። ብሕማም መስዋእቲ ኣሎ፣ ብኻልእ ከዓ መስዋእቲ ኣሎ። ብህይወት ከለኻ እውን መስዋእቲ ክፈል። ስለዚ መስዋእቲ ፈሪሕኻ ሕጂ ከም ዝራብዕ ስእልካ ዝረዓደ ወይ ከዓ ስእልካ ምስኪን ክንትብል ንመን ክንከፍል ሎሚ ኸ? ወዲ መን ክንከፍል? ገለ መለ ሓደ ክፈል ዝበለካ ሰብ የለን። ምኽፋል እንተሎ ከዓ ሎሚ ክኽፈል እዩ፣ ጽባሕ ክኽፈል እዩ፣ ድሕሪ ጽባሕ ክኽፈል እዩ፣ ድሕሪ ጽባሕ ክኽፈል እዩ፣ ድሕሪ ጽባሕ ክኽፈል እዩ። ንኤርትራ ክጎብጥ ዝመጸ እዩ ግን ካብ ፍጥረት ኦሪት ዘፍጥረት መንግስቲ ኤርትራ ግን ክወርር ኢሉ ጥይት ተሓቢሉ ይፈልጥኒ፣ ንኽከላኸል ግን መዋእል ክኸፍል እዩ። ህግደፍ ቀጻሊ ሰንሰለት እዩ። ንኤርትራ ክጎብጥ ዝመጸ ሓይሊ ኸኣ ኣእዳዉ ጣሚሩ፣ ከምዚ ንስኹም ሕጂ መን ኢና ክንከፍል፣ ወዲ መን ክንከፍል፣ ሕጂ ካዳ 10 ከፊልና፣ ሸውዓተ ከፊልና፣ ሸሞንተ ከፊልና፣ ምስኪን ኪን ዝበሃል የለን። ሃገር ብደምን ዓጽምን እያ ትሕሎ። ናይ ዝኾነት ሃገር እያ ግን። ሃገረ ሱዳን ብኸምኡ ትኽፈል፣ ሃገረ ሶማል ብኸምኡ ትሕሎ፣ ሃገረ የመን ብኸምኡ ትሕሎ፣ ሃገረ ግብጺ ብኸምኡ ትሕሎ። ሃገር ብጸሊም ብዕራይ ሓሪድካ ብምህለላ ኣይትድሕን እያ። ክትፈልጥዎ ዘለኩም ሕጂ ዘይከውን ቆኖና ኣምጺኹም ኣብዚ ስእልካ ከምዚ ናይ ኣቕሽሽቲ ሽኽ ሚኒን ኣይትበሉ ነዚ ህዝቢ እዚ። ሃገር እንተላ ህዝቢ ኣሎ። ህዝቢ ኸኣ ነዛ ሃገር እዚኣ ደምን ዓጽምን እንዳሓለወ እዩ ደኸ። ዕድል እንድሕር ከምዚ ናትና ሕማቕ ዕድል ኣጋጢምዎ፣ ከምዚ ኣራዊት ናይ ወያነ እንድሕር ኣጋጢሞምና ጎረቤት ኩሉ ግዜ ካብ 91 ስጋዕ ሕጂ መስዋእቲ የለን። መስዋእቲ ኣሎ እኮ ስጋዕ ሕጂ። ኢቭን ሕጂ ኣሎ። ካብ ራስ ቄሳር ክሳብ ራስ ዱሜራ ኣሎ መስዋእቲ። ወተሃደር ኩናት የለን ማለት እኮ ኣብ ጸሎት ዝሓድር ወተሃደር የብልናን እኮ። ምህለላ ወይ ደዓ ዝገብር ወተሃደር የብልናን። ኣብ ተጠንቀቕ እዩ ዝሓድር። ስልያ ዝመጽእ ኣሎ፣ ፈንጂ ኣሎ። ብዙሕ ነገር እኮ እዩ ዘሎ። ስለዚ ሲ ኣብዚ መጺኦም ሕጂ ወዲ መን ኢና ክንከፍል፣ ከምዚ ኢና ክንከፍል፣ ከምኡ ኣይበሃልን። ስሬኹም ኣይትፍትሑ። ስሬኹም ድሕር ፈቲሕኹም፣ ገዛኹም ዓጺኹም፣ ደቅኹም፣ ደቂ ደቅኹም ዓሌት ናትኩም ዕጸዎ መፍትሑ ጌርኩም። ነዞም ብሉጻን ሕሩያን ዝተኸፍሉላ ሃገር ግን ሓዊ ሓዊ ትጨኑ፣ ምስኪንክን ኣይትበሉላ። ስለዚ ኣፍሊጥኩም ናይ ጀሆባ ኢና መንግስቲ ሰማይ ንኣምን መንግስቲ ምድሪ ተኢልኩም ከዓ ትድበለጸ። ስለዚ ኣብ ከምኡ እንተኣተኹም ወይ ኣብ ከምኡ እንተኣተና ከዓ ተመራጺ ዝኸውን ርድኢት ኣለኒ። ስለዚ ናይ ሎሚ ምሸት ኣርእስትና ዝራብዕ ኣይጥለል ጎበዝ ኣይማህለል ዝብል ምስላ ሓደ ካብቲ ትዕዝብቲ ናተይ ዝረኣኽዎ እዩ እሞ፣ ሕጂ ዝራብዕ ኮንካ ምስኪንኪን ኣይትበል፣ ጎበዝ ኮንካ እውን ምስኪንኪን ኣይበሃልን። ስለዚ ሓደ መጀመርያ ዝኾነ ይኹን ታህዲድ ጃህራ ኣየድልየናን እዩ። ኲናት ኣይንደልን ኢና። ኲናት ዝኣወጀ መንግስቲ ይብልና። ኲናት፣ ወረ ኲናት ካብ መን እዩ ዝመጽእ እንድሕልካ፣ ካብዚ ማስ ሜድያ ናይ ዕቡዳት። ማስ ሜድያ ናይ ዕቡዳት 70 ካብ 100 እዩ ዕቡዳት ትብል ነርና። ዳርጋ 90 ካብ 100 ዕቡዳት ኢለኩም ኣለኹ። ሕጂ 10 ካብ 100 ጥዑያት ተረኺብኩም መን ከማኹም። ስለዚ ኩላህና ኣብዚ ዘለና ኤሪትራውያን መጀመርያ ቅድም ክንገብሮ ዝግባኣና ኣጠቓቕማ ናይ ሶሻል ሜድያ ክንፈልጥ ኣለና። ዝኾነ ሰብ ትጽሕፉ፣ ኣብ ትዊተር ትጽሕፉ፣ ኣብዚ ናይ ማስ ሜድያ ናይ መሰንጀር ትጽሕፉ፣ ቅድሚ ቀዳድም ዋላ 10 መዓልቲ ቸክ ግበርዎ ንሓንጎልኩም። ቸክ ግበርዎ። እቲ ትሰዶ ዘለኻ ትግርኛ እንታይ ይመስል? ሰብ ብኸመይ ክርድኦ ይኽእል? ንፍቕሪ ኤርትራ ድዩ ንሓዊ? መጋውሒ ናይ ወያነ ድዩስ ናይ ህዝቢ ኤርትራ እዩ? ሕጂ ብዛዕባ ኲናት ዝፍክር ክሳዱ ሕነቆ እግሩ ብሰበሮ ዝብል ሰብ የብልና። እንድሕር ኣጋጢሙ ኸዓ ምስኪንኪን ኢልና ኣብ ቀምሽ ኣዴና ንኣቱ ሰባት ኣይኮናን። ቀደም ኣለና ኔርና፣ ሕጂ እውን ኣለና። ንሕና ኸዓ ኤርትራውያን ንበሃል፣ ምስ ዝኾነ ይኹን ኣይንደሃልን ኢና። ዘይደሃል መንግስቲ፣ ዘይደሃል ህዝቢ ስለ ዘለና። ንሕና ግን ንኲናት ኣይኣወጀን መንግስትና። ኲናት፣ ወረ ኲናት ዝበሃል ከኣ የለን ኣብ ኤርትራ። ባዕልኹም ኣብዚ ማስ ሜድያ ትገብርዎ ዘለኹም ግን ኣይትጋገዩ፣ ኣይትሓስዉ። ሓሰውቲ ክንብለኩም፣ ኣይትጋገዩ ኢልኩምስ ኣይትሓስዉ። ዘየለ ኣይተንብቡ፣ ዘየለ ኣይትጽሓፉ፣ ዘየለ ኣይተውርዩ። ኣብ ኤሪትራ፣ ኣብ ኢትዮጵያ ሰላም ኣሎ። መንግስቲ ኤርትራን መንግስቲ ኢትዮጵያን ሰላም እንድሕር ኮይና ምስ መን ኢና ክንገጥም ዘለና? እቲ ወያነ ነቶም መዓንጣ ደይብልኩም ወይ ርእሲ ደይብልኩም፣ ወያነ ሓይሊ ዘለዎ፣ ወያነ ከምዚ ዘለዎ ገለ መለ ኢልኩም ፕሮፓጋንዳ ዝነፍሕኹም እንድሕር ሰሪሕኩም ፍትሒ ተኾይና፣ ወያነ ኣይኮነን ብሕጂ ኣብ ሓደ ሆቴል ተኣኪቡ ኣብ ኣዲስ ኣበባ ከሎ 30 ነፈርቲ፣ 30 ታንኪ፣ 40 ታንኪ ሒዙ ገዳይ እንዳበለ ከማንሲ በየን ገይሩ ኣዲስ ኣበባ ከም ዝለቐ፣ ካብኣ ዝለቐ ባልጁ እኮ ደይተዓለ። ካብኡ ንላዕሊ ኲናት ነይሩ ድዩ? 20 ዓመት መንግስቲ ኤርትራ ኣብ ኲናት ነይሩ። ሓያል ርብርብ፣ ዲክ ዝበለ ርብርብ፣ ደይ ደማዊ ናይ ርእሲ ናይ በላሕቲ። ኣብ መበል 20 ዓመቱ ግን ነቲ ዝደለዮ ስርዓት ፈንቂሉ ጉሒፉ ካልእ ስርዓት ገይሩ። መተካእታ ናይ መንግስቱ ሃይለማርያም እንድሕር ወያነ ተኺልናዮ፣ መተካእታ ናይ ወያነ ኸዓ ኣብይ ኣሕመድ ተተኺሉ ኣሎ። ታሪኽና እዩ እምበር ታሪኽ ኣምሓራ ኣይኮነ፣ ታሪኽ ኦሮሞ ኣይኮነን። ነፍሲ ወከፍ ኤርትራዊ ከስምረሉ ኣለዎ። ስለዚ ታሪኽ ኣቦታትካ ንዒቕካ ወይ ከኣ ነቶም ጀጋኑ ኣቦታትካ ሕጂ ምስኪንክን ኣይትበል እሞ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ግን ሓደራኹም ፍቕሪ ኣውጁ፣ ሰላም ኣውጁ። ዘየለ ኣይትጽሓፉ፣ ዘየለ ኣይተውርዩ። ማስ ሜድያ እንድሕር መብዛሕትኡ ግዜ ብፍላይ ምቁጽጻር እንድሕር ኣብይኩም ሓንሳእ ዕጸውዎ እቲ ማስ ሜድያ ናትኩም ዕጸውዎ። ዋላ እቶም ትጽሕፉ፣ ዋላ እቶም ትዛረቡ ዕጸውዎ። ሓንሳብ ሰላም ሃብዎ ንሓንጎልኩም። እንድሕር ርግእ ኢሉ ኩሉ ግዜ ዝረግአ ጸባ እንታይ እዩ? ርግኦ እዩ ዘውጽእ። ኣተሓሳስባና ርግእ ተኢሉ ኸዓ ንሕና እንታይ እዩ? ሓደ ንዓና ንህዝቢ ኤርትራ ዝጠቅም፣ ንመንግስቲ ኤርትራ ዝጠቅም፣ ሓድነትና ዝሓቁፍ፣ ንልእላውነትና ዝዕቅብ ምንጪ ኸዓ ሓሳብ ክነመንጩ ንኽእል ኢና። ኣይኮነን ከምዚ ቅድድም ኣይኮነን፣ ነቲ ሓደ ፖስት ክትገብር፣ ነቲ ሓደ ዝወሰዶ ሰብ ኣምጺኻ ወሲድካለይ፣ ሰሪቕካለይ፣ ናይቲ ሓደ ቁርጽ ኣቢልካ ውስድ፣ ናይቲ ሓደ ብመትከል እዚ ቪድዮታት ትቐርጽዎ ዘለኹም ዝጸዓሩሉ ሰባት ኣለዉ። ኩልኹም ብስም ውልቂ ትገብርዎ ኣለኹም፣ ዋላ ኣብቶም ኣብ ዩቱብ ዘለኹም ኣይትጋገዩ። ኤርትራዊ ንኤርትራዊ ኣይሰርቆን እዩ። ኤርትራዊ ንኤርትራዊ ኣይሰርቆን እዩ። ረሃጽ ናይ ሰብ ከኣ ኣይብላዕን እዩ። ርሂጾምሉ እዮም። ደኺሞምሉ እዮም። ቆቆሪጽኩም ከኣ ንሰብ ገሌኹም መስሓቕ ትጥቀምሉ ገለ ገሌኹም። ንሳቶም ግን ደም ድፋጭኦም ወጺኦም እዮም ሰሪሖምሉ። ንሃገር ክጠቅም፣ ንህዝቢ ክጠቅም ዶኩሜንታሪ እዩ። ዶኩሜንታሪኹም ኣይተበላሽዉ። ዶኩሜንታሪኹም ከም ዘለዎ እቶም ዝገበርዎ ጥራይ ይጠቐምሉ። ስለዚ ካብኡ ኣውፂእኹም ነዚ ታሪኽ ናይዚ ሃገር ወይ ዶኩሜንታሪ ናይዚ ሃገር ኣይተበላሽዉ ሓደራኹም። ስለዚ ከምቲ ወትሩ ንብሎ ኩሉ ግዜ ክብርን ሞጎስን ንመን? ነቶም ከምዚ ከማና ዘይኮኑ ውሕውሕ ድብሉ ኣብ ፌስቡክ ኣብ መትከሎም ካብ ራስ ቄሳር ክሳብ ራስ ድሜራ ደለዉ ጀጋኑ ሓይልታት ምክልኻል ኤርትራ፣ ብዓቢኡ መንግስቲ ኤሪትራ፣ ብዓቢኡ ህዝቢ ኤሪትራ፣ ከምኡ ኸኣ ስንኩላትና ሰማእታትና እውን እንታይ እዮም? ኩሎም ንስሌና ከምዚ ከማና ጫቕጫቕ ዘይብሉ ዘይኮኑ ሰብ መትከል ክብርን ሞጎስን ሰማእታትና፣ ስንኩላትና እውን ምንኣስ ሰማእታትና እሞ ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወተ እግር ርሕብ ገቢል ኤሪትርያ።